ሰሜናዊ ምብራቕ ሳሕል። ህዝባዊ ግንባር በቲ ኣብ 1978 ዝተፈጥረ ወተሃደራዊ ምዝንባል ካብ ኩሉ ሒዝዎ ዝነበረ ከተማታትን ገጠራትን ኣዝሊቑ፣ ካብ ፈለማ 1979 ኣትሒዙ ቀጻልነቱ ንምርግጋጽ፣ ደጀናቱ ንምክልኻል፣ ዝተናውሐ ቃልሲ ንምክያድ ከም ግንባር መሪጹ ን5 ዓመት መመላእታ ምስቲ ሰውራ ኤርትራ ንምጽናት ዝህንደድ ዝነበረ ሰራዊት ስርዓት ደርግ ኣብ ዘየቋርጽ ወተሃደራዊ ምርብራብን ረጽምን ዝተጸምደሉ ግንባር። ግንባር ሽዑ ካብ ከባቢ ሩባ ኣልጌን ካብ ከባቢ ትገብሩ ንየማን እዩ ሓይሉ ነይሩ። ምኽንያቱ ደጀንና ኣብቲ ቅድሚት ስለ ዘሎ፣ መንገዲ ናይ ደጀንና ከኣ ብኡ ንቓሩራ፣ ብኡ ናብዚ ክነንሳሕበሉ ንኽእል ንተብሕ ዝኸይድ ጽርግያ እውን ብኡ እዩ ዝሓልፍ። ናይ ዜሮ፣ ናይ ሰብር ቀጣይ ሕክምና፣ ኩሉ ታዕሊምና፣ መሪሕነትና ዝነበሮ ደጀን ስለ ዝነበረ ፋሕን ሰብር ቀጠን፣ ነዚ ንምክልኻል ብጉሬቶን ወድጋንን፣ ካብ ወድጋን ንምብራቕ ሓብትን መልሃተን ከባቢ ንምብራቕ ገጹ ተኣሳሲሩ ሓደ ግንባር ይፍጠር። ማራት ምስ ኣልጌን ኣብ ታባ እበር ምልክት ጽንዓት ኮረቢት ቀጠር ግዋ ፍጻሜታት ጎቦ ደብረ ኤበን ተከል በዓል ሕድሪ ሓበን። ግንባር ሰሜናዊ ምብራቕ ሳሕል ኣብ ዝተመስረተሉ እዋን፣ እልቢ ዘይብሉ ዘመናዊ፣ ዝተራቐቐ ኣጽዋር ዝዓጠቐ ህንዱድ ሽሾ ሰራዊት ደርግ በቲ ሓደ፣ ቁንጣሮ ግን ከኣ ጽንዓት፣ ዕላማን ካላሽንን ጥራይ ዝዕጥቁ ነብሱ ዝከላኸል ተጋዳላይ ድማ በቲ ካልእ፣ ብዕላማን ዕጥቅን ክልተ ፍጹም ዘይነጻጸሩ ሓይልታት ዝተጋጠሙሉ ግንባር። ግጥም ዳዊትን ጎልያድን፣ ግጥም ጻጸን ሓርማዝን። ጸላኢ 10 ብርጌዳት ነይረኖ። እዚ ግንባር እዚ ክነቕውም ከለና 10 ብርጌዳት ነይረኖ። ሸሞንተ ኣጋር ብርጌዳትን ክልተ ሜካናይዝድ ብርጌዳትን ነይሮሞ። ካልእ ሻለቃታት፣ ተደረብቲ ሻለቃታት ናይ መዳፍዕ፣ ሻለቃታት ናይ ጸረ ነፈርቲ ወይ ረሻሽ፣ ሻለቃታት ናይ BM 21 ማለት እዩ። መጀመርያ ኣብቲ ግንባር ዝመጽኣሉ ጸላኢ ን15,000 ገለ ዝግምገም ነይሩ ክኸውን ይኽእል እዩ። እቲ ዓቕምታትና ግን ኩሉ ግዜ በቲ ወሲካ ወሲካ እቲ ናህታታዊ ነበራ ካብ 4,000 እስካብ 5,000 ዝሓልፍ ዓቕሚ ምስ ክፍልታቱ ምስ ገለ መሊኡ ማለት እዩ ነይሩና። ጸላኢ ኣብ ዝተፈላለየ እዋን ውግእ ትገብረሉ ሽዑ ንሽዑ ነቲ ዘሎ ዓቕሙ ንምትካእ ወላ ሓንቲ ጸገማት የብሉን። ብዝኾነ ግን ከምዚ ሓደ ንሓሙሽተ ንሽዱሽተ ብዓቕሚ ሰብ ንዋግኦ። ጸላኢ 16 ኣምፊብያን ነይርዎ፣ ሸሞንተ BM ነይርዎ፣ ታንክታት ናይ 100 66 ነይርዎ። ግራድ ትብሎ ሰለስተ ነይርዎ። 82፣ 81፣ 49 ነይሩ። 14.5 ሰለስተ ነይሩ። ዶሽካ 15፣ 122፣ 32፣ 85 መድፍዕ 23፣ 76፣ 26፣ ቢቴን ማለት እዩ፣ 12፣ 75 ትሽዓተ፣ 23 ረሻሽ 13። ሕጂ ሓደ ን100 ይኸውን እዩ። 66 ታንኪ ምስ ክልተ ታንኪ ናትና እንታይ ስለዚ ነተን ታንኪ ብምንታይ ትገጥሞ ነርኩም ዝበሃል ብመድፍዕ ቢተን 75። ዝያዳ እቲ ኣድማዒ ዝበሃል ብደረጃ ናይ ሓይልታት ከዓ ከም RPG። በዚአን ገርና ኢና ነተን እዚ ዘይበሃል ኣፅዋራት ናይ ፀላኢ ንምክቶ ነርና፣ ንማርኾ ነርና፣ ንስዕሮ ነርና ማለት እዩ። ሕጂ ናይ ብመገድና ክንረአ ከሎ ዶሽካታትን ሞርታራትን፣ ሞርታራት እውን ከም ድላይና ቦምባር ንረኽበሉ ኣይኮነን። ስለዚ እቲ ኣፅዋር ናይ ሰራዊትናስ ኩሉ ግዜ እቲ ብሬንን እቲ ዶሽካታትን ንሱ እቲ ዝዓበየ ኣፅዋር ኢልና ኢና ክንዛረብ ንኽእል። ኣፅዋር ናይ ዝዓጠካ ኣይኮነን። እቲ ኣፅዋር ዝዓጠካ ኢኻ ተተኮስቲ ትረኽበሉ ድዩ ኣሎ እምበር፣ ዋላ ኣርባዕተ 122 ሃሊና ንሓሙሽተ ቡምባ ጥራሕ እንድሕር ኣለወን ሲ ትርጉም ዘለዎ ኣይኮነን። ጸላኢ ግን ከም ልቡ ዝተኩሰሉ እዋናት እዩ ነይሩ ማለት እዩ። ዕረፍቲ ዘይብሉ ማለት እዩ። ኣብ ሓንቲ ተኹሲ ውግእ መወጋሕታ ክጅምር ድሕር ኮይኑ ካብ 45 ክሳዕ ሰዓት ትኾን ከምዚ ኣይሂ እዩ እቲ ቡምባታት ዝዘንብ ነይሩ። ታባታትና ይንቀጥቅጥ እዩ ነይሩ። ታባታትና ሓዊ ይስተፍእ ነይሩ። ካብ ሰዓት 5 ክሳብ ሰዓት 6 ዝተደብደበ ኣጽዋር፣ እቲ መሬት ክምስክሮ ክእል እዩ። ሕጂ ኣብኡ እንታይ ሓጺን ኣሎ፣ እንታይ ካልእ ኣሎ ማለት እየ። ምኽንያቱ ዝጠፍእ ዝበርስ ኣሰር ኣይኮነን። ከምኡ ዓይነት ደብዳብ ነቲ ጎቦ ዲኻ ከተፍርሶ፣ ነቲ ኣግራብ ዲኻ ከተዕኑ ትደሊ ዘለኻ፣ ዋላ ሰብ ኢኻ ከተጥፍእ ትደሊ ዘለኻ? ተጋዳላይ ነቲ ብመሬትን ሰማይን ንዕርድታቱን ኣኽራናት ሳሕልን ዘንቀጥቀጠ ከም ኣይሂ ዝዘንብ ዕረፍቲ ዘይነበሮ ደብዳብ ኣብ ነብሱ እናጸሓየ ብረሃጹ ደሙ ንምዕቃብ ዝርካበን ኣጽዋሩ ንምውሓስ ዕርድታቱ ንኸይድፈር ንሰማይ ጠቀስ ኣኽራናት ሳሕል ሰፍ ዘይብል ኣጉናድ ኣብ ዝባኑ ተሰኪሙ እናደየበን እናወረደን ለይትን መዓልትን ብዘይ እፎይታ ምስራሕ ድፋዓትን ሃለኽለኽን ኣካል ዕለታዊ ህይወቱ ገበሮ። ኣብቲ ግንባር ምስ መጻና፣ እዛ ንብላ ዘለና ናይ ወርዒ ዝበሃል፣ እቲ ቀዳምነት ክንገብሮ ዝግባእ ንሕና ድፋዓት፣ ብቕልጡፍ ድፋዓት፣ ለይትን መዓልቲ ድፋዕ ምኹዓት፣ ዕንጨይቲ ቆሪጽካ ምድብዳብ፣ ናይ ኣጽዋርና ኣውራዚ ብረታት ኣቢልና፣ እተን ቦምባታትና ዘለዋና ከማን ከመይ እናዓቂብና፣ ኣብኡ መዓላ ናይቲ ንደልዮ ዘለና ናይ ምባል ጽዑቕ ዝኾነ ናይ ስራሕ። ግንባር ምሉእ ቀትርን ለይትን ኣብ ጽዑቕ ስራሕ እዩ። እንታይ ክገብር? ንነፈርቲ ንከላኸለሉ ጸረ ነፈርቲ ኣይነበረናን። ንሞርታራት ይኹን መዳፍዕ ናይ ጸላኢ ንከላኸለሉ ዝኾነ ንዕኡ ደርሕቕ፣ ንዕኡ ዝዳረግ ኣጽዋር ኣይነበረናን። እታ ሓንቲ መንገዲ ዕርድታትናን መዕቆቢታትናን ምስራሕ እዩ። ካብ ደብረ እመን ወሪድካ ጥግሕ ብምሉኡ ተራትሩ፣ ከምኡ ኢልካ ንማይጨው፣ ከምኡ ኢልካ ዝበረኸ ታባ ናይ ተክል ወጺኻ፣ ከምኡ ኢልካ ወሪድካ ታሕቲ ሰናናት ከዋሕ ዝኾኑ ተራትር እንዳሓዝካ ንታባ እብራሂም ንማራት ክትከይድ፣ ካብኡ ተጠዊኻ ንዓራታት ንደንቦ ቤት ገጽካ ክትከይድ። እዚኦም ኣዝዮም ሰናናት፣ ኣዝዮም ሰናናት ድፋዓት እዮም። ንሓንቲ ጉድጓድ ክትኩዕት ማዕረ ኣፍራዛስ ይምለሰና ነይሩ። ተመሊሱ ንብጾትና እውን ይሃርሞም ነይሩ። በርከ ሕያለ ናቲ ቦታ። ግን ብዝኾነ ጢክ ክንብል፣ ጢክ ክንብል ከይተኳዕተ ኣይሓድርን እዩ። እቲ ናይ ድፋዓት ምስራሕ ኣብ ውድድር እዩ ኣትዩ። እዚ ናይ ሰሜናዊ ሳሕል ከም ዝረኣኻዮ ዳርጋ ተቐዲዱ። እንታይ እዩ? እንታይ ጭርሖ ነይሩ ሰብ? ብጉልበትካ ምዕቃብ ደምካ። ሰሜናዊ ምብራቕ ሳሕል ካብ መግዛእቲ ብኣልጌን ንሃፀይነት ኢሉ ዝኸይድ እናሃለወ እንከሎ፣ ገለገለ እዋናት ግን እቲ ኣግራብ ካብ በዓል ኣግራዕ ተቖሪፁ ዝመፀሉ እዋናት እውን ኣሎ። ካብ ኣግራዕ እንድሕሪ ክቁረፅ ኮይኑ፣ መጀመርያ ዓላ ስለ ዝኾነት ገረብ፣ ሕመረት ስለ ዘለዎ፣ ንክትቆርፆ ግደፍ ናይ ሰብ ጉልበት ጥራሕ ዘይኮነስ ናይ ፋስ ጉልበት እውን ዝፈታተን እዩ። ምኽንያቱ ፋስ ዝለዊ ዓይነት ገረብ ክትቆርፅ ሳብ ክንደይ ጉልበት ከም ዝሓትት ርዱእ እዩ። ድፋዓትና እውን ኣግራብ ካበይ እዮም ዝቑረፁ ነይሮም? ካብ ዝተፈላለዩ ቦታ፣ ካብ ኣግራዕ ይቑረፅ፣ ክሳብ በዓል ዛራ መፂኻ ቁረፅ፣ ብመካይን ገይሩ ካብ ሰዓትና ናይ 1 ሰዓት፣ ካብ ድፋዕና ናይ 1 ሰዓት ርሕቀት ኣብ ዘለዎ ቦታ ይራገፍ። ሽዑ መሰላ እንዳገበርካ ንድፋዕ ኣቱ። ኣጻድፍ ስለ ዝኾነ ነቲ ቦታ ሕጂ ዕንጨቲ ከጓርቱ ከለዉ ነቲ ቀጢን መንገዲ ሲ ብሰብ ኣብ ልዕሊ ሰብ ተረጊጹ፣ በዓል ባንተ የርጋው ዝበሃል ነይሮምና። እሶም በጥ ኢሎም ኣጉናት ተሰኪምና ብልዕሊኦም ንሓልፍ ነይርና። ንጸድፊ ሲ ክከላኸሉልና ማዕረ ከምኡስ ብሰብ ጌርካ ረጊጽካ ትስገሮ ቦታ ነይሩ። ንኸም በዓል መግዛእቲ ዝኣመሰሉ ታባታት፣ ንኸም በዓል ሃፀይነት ዝኣመሰሉ ታባታት፣ ከምዚኦም ዓይነት ሕመረት ዘለዎም ናይ ዓላ ኣጉናት ተሰኪምካ ክትወፅኦ ሳዕ ክንደይ ፈታኒ ምዃኑ ኣብዚ መቸም ንዝኾነ ሰብ ርዱእ እዩ። ይትረፍ ቡምባታት ናይ መዳፍዕ ነፋሪት እውን ከም ዘይተድምዖ ገይሩ ንክሰርሖ ካብ መዓልቲ መዓልቲ እናተዓራረየ ኣብ ድሕሪ ነፍሲ ወከፍ ኲናት ዘጋጠሙ ተመክሮታት ገምጊሙ ብማዕሪኡ ናይ ምትዕርራይ ስራሓት ከካይድ ኣብ ጽዑቕ ስራሕ እዩ ነይሩ። ከምዚ ዝኣመሰለ ስራሕ ክሰርሕ ነቲ ዋሕዱ መስዋእቱ ኣውሒዱ ንጸላኢ ክስዕር ዝኽእል ዝነበረ። ሰሜናዊ ምብራቕ ሳሕል ክትነብሮ መሪር እዩ፣ ከቢድ እዩ። መጀመርያ ዝመጽእ ናይ ክሊማ ጸገም እዩ። ሰሜናዊ ምብራቕ ሳሕል ሃሩር እዩ፣ ጸሓይ እዩ ኩሉ ግዜ። ኣንጻር ናይቲ ሃሩርን ጸሓይን ከኣ ኣብ ዝተወሰነ እዋን ዝመጹ ከበድቲ ዛሕሊ ከኣ ኣለዉ። ከቢድ ብረት ብቐጻሊ ንጸላኢ ስለ ዘይንድብድብ፣ ከቢድ ብረት ስለ ዘይነበረና፣ ጸላኢ ኣብ ክፉት ኣየር እዩ ዝነብር። ንሕና ኩሉ ግዜ ለይትን መዓልትን ጸላኢ ደብዳባት ስለ ዝገብር፣ ኩሉ ግዜ ኣብቲ ካናለታት፣ ኣብቲ ዝሰራሕካዮ ኣንደርግራውንድ ኢኻ ትዕቆብ። ኣብ ኣንደርግራውንድ ምዕቋብ ማለት ኣብ ሳሕል ከኣ ኣብቲ ከፋት ቦታታት ድሕሪ ኣብ በዓል ቆብሮት ድሕሪ 46፣ 47 ኣብ ትሩባ ኣሎ ኮይኑ፣ ኣብ ኣንደርግራውንድ ክትኣቱ ከለኻ ልዕሊ 50 እዩ። 55 መጸልካ። እቲ ዝተወሰነ ኣሃታት ኣብ ላዕሊ ይሃሉ እምበር፣ መጋቦ፣ ቤት ጽሕፈታት፣ ሕክምና፣ ካልኦት ሓገዝቲ ዝበሃሉ ክፍልታት እውን ንባዕሎም ኣብቲ ሩባታት እዮም ዝነብሩ። እቲ ሩባታት ማለት ከኣ ጣንጡ ማለት እዩ። እቲ ሩባታት ማለት ከቢድ ሙቐት ማለት እዩ። እቲ ሩባታት ማለት ፍሉስ ማለት እዩ። ሕጂ ማዕረ ማዕረ እዚ ብናይ ሙቐት ዝፍጠር ረሸሽ ምባል ወይ ከዓ ድኻም ከዓ ማዕረ ማዕረ እዚ ኣሎ። ሕጂ ነዚ ኩሉ ተፃዊርካ ሓዊ ኣጒድካ እንጌራ ክትስንክት፣ ለይቲ ተሲእካ ካልእ ዕለታዊ ስራሓት ክትሰርሕ፣ ነዚ ዝተሰንከተ መግቢ ኣጓዓዒዝካ ናብ ድፋዓት ከተምፅእ፣ እዚ ንባዕሉ ቀሊል ብድሆ ኣይኮነን። ቅርጺ መሬትን ክሊማን ሰሜናዊ ምብራቕ ሳሕል ምስቲ ኣዝዩ ድሩት መቑነን ዕለታዊ መነባብሮ፣ ዕረፍቲ ዘይነበሮ ተደጋጋሚ ወራራትን ድፋዓት ንምስራሕ ዝግበር ሃለኽለኽን ተደማሚሩ፣ ኣብ ልዕሊ እቲ ንኹሉ መሊኹ ዝጓዓዝ ዝነበረ ተጋዳላይ ዝፈጥሮ ጸቕጢ መዳርግቲ ኣይነበሮን። ሰሜናዊ ምብራቕ ሳሕል እንድሕር ርኢኻዮ፣ እዎ ኣኽራናት እዩ። ማይ ካብ ርሑቕ እዩ ዝመጽእ። ብውሑድ እብለካ ኣለኹ፣ ካብ ሰዓትን ፈረቓን ጀሪካን ተሰኪምካ ንድፋዕ ዝእተወሉ ቦታታት እውን ነይሩና እዩ። ሰዓትን ፈረቓን ጀሪካን ተሰኪምካ። ማይ እውን እርጋን ናይ ጀሪካናት ኣሎ። ፍርቂ ትበጽሕ እቲ ጀሪካን ገሊኡ። ገሊኡ ይጸድፈካ። ኣብኡ ዘሎ ስምዒታት ጸቕጢ እዚ ኢልካ ክትገልጾ ኣይትኽእልን። ሓንቲ ጀሪካን ክትኸስር ከለኻስ ብጣዕሚ ከቢድ ነገር እዩ። ገመል እንድሕር ጀሪካን ሒዙ ወዲቑ እሞ ምልእታ እታ ኣሃዱ ከሲራ ኣላ ማለት እዩ። ካልእ ማይ ትጽበዮ ነገር የለን። እሳ እያ እታ ማይ። ካብ ቀይሕ መሬት ንዓዲ ቆንጺ እንድሕር ክትከይድ ኮንካ፣ ካብ ቀይሕ መሬት ንበዓል ባዶ እኩብ ክትከይድ ተኾንካ፣ ካብ ቀይሕ መሬት ንመፈየጽ ክትድይብ ክትክእል እንድሕር ኮንካስ፣ ዳርጋ ከምዚ ረሃጽካ እንዳሰተኻ ስጋኻ እናበላዕኻ ማለት እዩ። ከምኡ እዩ እቲ ኣካይዳ። ረሃጽካ ትሰቲ፣ ስጋኻ ከኣ ትበልዕ። ኣብ ነፍሲ ወከፍ ጉዕዞኻስ ዝሓተካ ዋጋ እሱ እዩ። መተካእታ ከኣ ይብሉን። ምስኡ ጥሜት ኣሎ፣ ዕርቃን ኣሎ፣ ልዕሊ ኩሉ ከኣ ናይ ባህሪ ጸቕጢ። ካብ ምሲ ንመጽእ ኩሉ ሓመድ ተደፍዲፍካ ኩላኻ ክትሕጸብ ኣይትኽእልን። ከም ዘለኻዮ ትቕጽል ማለት እዩ። እዚ 5 ዓመት ናይ ሰሜናዊ ሳሕል ህይወትን መነባብሮን ክትሪኦ ከለኻ፣ ብክዳን ደረጃ ክትሪኦ ከለኻ፣ ዕርቃን፣ ከቢድ ዕርቃን፣ ከቢድ ናይ ጫማ ዝተለጋገበ ኩነታት። እቲ ንሕና ኣብቲ ህይወት ዝሓለፍናዮ፣ እቲ 5 ዓመት ጥራይ እዩ ዝረኣየ ሰብ። 5 ዓመት ንሕና ብክዳንና ኣይኮንናን ተጋዲልናዮ። ብቆርበት ናይ ዝባንና ኢና ተጋዲልና ነው። ሓምሊ ርጅና ትኣሪ፣ ሓምሊ ገለ ማእለያ ዘይብሉ ሓምሊ፣ ቃርዒዶ ትኣሪ፣ እሾኽ ዘለዎ፣ ክትበልዖ ከማን እሾኽ ዝወግኣካ። ከም ሽግር ሕጂ ደኣ እዩ ኣብ ናጽነት ኮይኑ ደኣ ኢና ሽግር ዝነበረ እዋን ኢልና ንገልጾ ዘለና እምበር፣ ኣብቲ ቦታ ከለና እኳ ሽግር ኮይኑ ይስምዓና ነይሩ። ብርክታ ሽግር ኮይና ተሰምዐትና፣ ካብ ከባቢ ኣስመራ ንሳሕል ምስ ኣተና ጥራይ እዩ ተወዲኡ። ኣብቲ ካምፕ ናይ ሳሕል ምስ ኣተና፣ እቲ ህይወት ገጥ ኢሉ ተሰማሚዑና እዩ። ብዘይካ እቲ ናይ ውግእ ንጥፈታት፣ እቲ ካልእ ናይ ተዛማዲ ሰላም ንጥፈታት ዳርጋ ንሱ እዩ እቲ ዝዓበየ ውግእ ክበሃል ይከኣል እዩ። እሱ እቲ ዝዓበየ ውግእ ጌርና ንሕዞ ስለ ዝነበርና ኸኣ፣ ብስነ ኣእምሮ ቅሩባት፣ ብኣካል ድልዱላት፣ ኣብ መወዳእታ ኸኣ እታ ሓንሳብ ትመጽእ ተኹሲ ብቐሊሉ ክትዕወተላ የኽእለና ነይሩ። ወራር፣ ወራር ሌታት ልሕሉ ዝባ ደርጊ ወሰድየቱ ኣጽዋር عجبنا العودين الدمع. أسوار. ديما عجبنا العودين. ጸላኢ ኣብቲ ግንባር ብዝነበሮ ናይ ብዝሒ ሰብን ኣጽዋርን ጸብለልትነት ተመኪሑ፣ ዕላምኦም ሓደ ንኣሽቱ ናይ ኣተገባብራ ፍልልያት ዝነበሮም ተኸታተልቲ ወራራት ኣብ ምክያድ ተጸምደ። ካብ መጋቢት ክሳዕ ሚያዝያ 1979 ራብዓይ ወራር፣ ካብ 13 ክሳብ 26 ሓምለ ዘካየዶ ሓምሻይ ወራሩ ብህዝባዊ ሰራዊት ፈሸለ። ግና ህዝባዊ ሰራዊት ሓርነት ኤርትራ ኣብቲ ኣብ ኣልጌን ሲግለት ስግዳሕ ዝዝርጋሕ ሰፊሕ ግንባር ናይ ሰሜናዊ ሳሕል፣ ትማሊ ሶኒ 16 ሓምለ 1979፣ ንሽዱሽተ ተደጋጋሚ መጥቃዕትታት ጸላኢ ኣፍሽሉ ኣብ ልዕሊኡ ከቢድ ናይ ሰብን ንዋትን ክሳራታት ኣውሪዱ። ሓሙሻይ ዙርያ ባርባራዊ ወራር ፋሽስታዊ ደርግ ድማ ከም ዝፈሽል ኣየጠራጥርን። ህዝባዊ ግንባር ንምህንዳድ ጸላኢ ዝገትእ፣ ንዓቕሚ ሰራዊት ጸላኢ ኣጸቢቑ ዘዳኽም፣ ንናይ ደጀን ምክልኻል ስትራተጂ ብዘተኣማምን ዘውሕስ፣ ካብ 7 ክሳብ 9 ጥቅምቲ 1979፣ ከምኡውን ኣብ 1980 ሰፊሕ ጸረ መጥቃዕቲ ብምውሳድ ጸላኢ ከም ዝእደብን ናህሩ ከም ዝንክን ገበሮ። ኣብቲ ካብ 7 ክሳብ 9 ጥቅምቲ 1979 ኣብ ግንባር ሰሜናዊ ምብራቕ ሳሕል ክካየድ ዝቐነየ ብርቱዕ ውግእ፣ ጅግና ህዝባዊ ሰራዊት ሓርነት ኤርትራ ንሓይልታት ጸላኢ ካብ ሓያሎ ስትራቴጂያዊ ቦታታት ብምልቃቕ፣ ኩሉ ኩሉ 12 ኪሎ ሜተር ንድሕሪት ሃዲሙ ከም ዝድፋእ ገይርዎ። ድሕሪ እዚ ፍሽለት እዚ፣ ስርዓት ደርግ ሓንሳብን ንሓዋሩን ሰውራ ኤርትራ ንምድምሳስ ንኽልተ ዓመት መላእታ ኣብ ጽዑቕ ምድላዋት ኣሕለፎ። ኩሉ ምድላዋቱ ምስ ተጻፈፈ፣ እቲ ደርግ ሽዑ ውቃው እዝ ዘጠመቖ ሰራዊት ብዕለት 15 ለካቲት 1982 ኣብ ግንባር ሰሜናዊ ምብራቕ ሳሕል ሻድሻይ ወራሩ ብዕሊ ጀመሮ። ብዝርግሐ ግንባር፣ ምንዋሕ ግዜ፣ ጽንካረ ኲናትን ንኣርባዕተ ኣዋርሕ መዳርግቲ ዘይነበሮ ወራር፣ እቲ ኣብ ጽንዓቱን ዕርድታቱን ዝእምነቱ ተጋዳላይ ዝኽፈል መስዋእቲ ከፊሉ ነቲ ህንዱድ ወራር ከምቶም ዝሓለፉ ኣላሽ ከም ዝብል ገበሮ። ድሕሪ ፍሽለት ሻድሻይን ሰላሕታን ወራር፣ እቲ መድረኽ ናብ ጸብለልትነትን ረብሓ ሰውራን ዝደፍእ ኾነ። ጸላኢ ኣብ ነፍሲ ወከፍ ወራር ብዘጋጥሞ ዝነበረ ስዕረትን ኣብ ሰቡን ኣጽዋሩን ዝወርዶ ዝነበረ ዕንወትን ናብ ሙሉእ ነብሰ ምክልኻል ክኣቱ እንከሎ፣ ብኣንጻሩ ግን ህዝባዊ ግንባር ካብ ነብሰ ምክልኻል ናብ ምጥቃዕ ስለ ዝተሰጋገረ፣ ኣብ ግንባራትን ኣብ ድሕሪ መስመር ጸላእን ወተሃደራዊ መጥቃዕትታት ከካይድ ጀመረ። በዚ ድማ ኣብ ፈለማ 1984 ከተማ ተሰነይ ሓራ ኾነት። ተሰነይ ናህና መጥቃዕትታትን ካብኡ እዩ ዝብገስ። ኣብዚ ሕጂ ማለት ሓደ ኣርባዕተ ታንኪ ሒዝና ንዓና ዘሐጎሰና፣ ንዓና ንመቐይሮ ማለት ክሳይ ዝገበረና ግን 2000 ዝኸውን ቦምባ ናይ ታንኪ ረኺብና። 4000 ዝኸውን ከዓኒ ቦምባ ናይ 122 ረኺብና። ካብ ቀዳማይ ወራር፣ ካልኣይ ወራር መጺኡ፣ ሳልሳይ ወራር መጺኡ፣ ራብዓይ ወራር መጺኡ፣ ሓምሻይ ወራር መጺኡ፣ ሻድሻይ ወራር ብሰፊሑ እቲ ዝዓበየ ክሳራ ኣብ ልዕሊ ጸላኢ ዝወረድናሉ ሻድሻይ ወራር። ድሕሪኡ ከዓ ሰላሕታ እውን ብተመሳሳሊ መገዲ ብዙሕ ኣጎጥጎጥ ዝነበረ ውግኣት ስለ ዝነበረ፣ ወርሒ 7 ንሕና መጥቃዕቲ ገለ ጌርና፣ እቲ ክፋል ናይ ውቃው ዝበሃል ንጸጋም ጠርኒፍናያ ስለ ዝነበርና ናብ ከባቢ ወድጋን፣ ውቃው ካብ ከባቢ ናይ ወድጋን ክሳብ ቋራ ኣብዚኣ እዩ ተጠርኒፉ ነይሩ። ድሕሪ ተበግሶ ወርሒ 1፣ ዕለት 1 ወርሒ 1 80፣ ድሕሪ ኣብ ወርሒ 7 83 ዝተወስደ ተበግሶታት፣ ጸላኢ ነቲ ውሑስ ናይ በይነይ ስልታዊ ቦታ እዩ ኢሉ ዝሓስቦ ዝነበረ ጎላጉል ሰሜናዊ ምብራቕ ሳሕል ናቱ ጥራይ ከም ዘይኮነ ኣረጋጊጹ እዩ። ምኽንያቱ እዚ ክልተ ተበግሶታት ዘረጋግጾ ነገር እንተነይሩ እንታይ እዩ? ህዝባዊ ሰራዊት ኣብ በረኽቲ ጎቦታት ጥራይ ዘይኮነ፣ ኣብ ሰጣሕ ጎላጉል እውን ንጸላኢ ክስዕሮን ክድምስሶን ከም ዝኽእል ድሮ ኣሚቱ ነይሩ እዩ እሱ። ሚዛን ሓይሊ ናይ ጸላኢ ኣብ ምንቁልቋል ገጹ ከም ዘሎ፣ ዋላ ካብቲ ቅድሜና ዝረኣየና ዝነበረ ኣተሓሕዛ፣ ኩሉ ሰብ ምሸት ምሸት ወይ መዓልታዊ ሲ ብክሻፍኡ ርእዩ፣ ነዚኤንሲ ዘይነጥቅዐን፣ ዘይነጥቅዕ ዝብል ካብ ታሕቲ ሙሉእ መንፈስ ነይሩ። እቲ ተጋዳላይ ኣኼባ ብወርሒ ትገብረሉ ግዜ ንባዕሉ ስለምንታይ ዘይነጥቅዕ፣ ዘይንግስመን ዝብለሉ ግዜ ነይሩ። እዚ ሕጂ ውህሉል ድምር ናይቲ መጽናዕትታት ትገብረሉ፣ ከነጥቅዕ ከም ንኽእል፣ ዓቕሚ ከም ዘለና፣ ሓይሊ ከም ዘለና፣ እቲ ኣታት በብዘለዎ ካብቲ ናይ ዋርድያ ንእሽተይ ጀሚርካ ክሳብ እቲ ዝዓበየ ጽፍሒ በብደረጅኡ ይቐርብ። ብመጠን ናቱ ሕጂ ነቲ ክትወስዶ ትኽእል ስጉምቲ የርእየካ። ንጸላኢና ሲ ጽቡቕ ጌርና ንፈልጦ። ኣብቲ ግንባር ዝግበር ምልዋእ ሲ በቲ ኣጋር ስለያታት ይኹን ብኻልእ መንገድታት ደሚርካ ደማሚርካ ክትሪኦ ከለኻ ሲ ንጸላኢና ሲ ካብቲ ንሱ ንባዕሉ ነታ ነብሱ ዝፈልጣ ሲ እቲ ስለያታት ወይ ከዓ እቲ ግንባር ብዛዕባ ጸላኢ ዝፈልጦ ይዓቢ ነይሩ። ውቃው እዚ ከም ድምር ናይቶም ኩሎም ተኻየዱ ውግኣት ኣዳኺምናዮ ስለ ዝጸናሕና፣ ኣዳኺምናዮ ስለ ዝነበርና፣ ውቃው ክድምሰስ ኣለዎ፣ ክንድምስሶ ንኽእል ኢና ኣብ ዝብል መደምደምታ በጺሕና ማለት እዩ። ሕጂ እንታይ ኢና ንብል ዘለና? ምቅያር ሓይሊ ሚዛን እመጽእ ኣሎ ኢና ንብል ዘለና ማለት እዩ። በዚ መሰረት ከኣ እቲ ውጥን ናይቲ መጥቃዕቲ ናይ ውቃው ጸዲቑ። በብጽፍሑ ካብ ዝተኣከበ ርጡብ ሓበሬታን ገምጋምን፣ ካብ ዕለት 30 ጥሪ 1984 ክሳብ ዕለት 5 ለካቲት 1984 ኣብ ዝተኻየደ ርክብ ፖለቲካዊ ቤት ጽሕፈት ህዝባዊ ግንባር፣ እዚ ውቃው ህላዊኡ ዘብቅዓሉ ግዜ ከም ዝኣኸለ ዘበስር ውሳነ ኣሕለፈ። ኣብቲ እዋን እቲ ሰሜናዊ ምብራቕ ሳሕል ክንድምስሶ፣ እዚ ኣብዚ ዘሎ ጸላኢ ኣጽዋሩ ኣትሪፍና፣ ኣጽዋሩ ሰሊብና፣ እዚ ኣብዚ ዘሎ ዓቕሚ ናይ ሰብና ንሕና ንዑ ኣብ ካልእ ቦታታት ክንጥቀመሉ እዋኑ ኣኺሉ፣ ዓቕሙ ናይቲ ሰራዊት፣ ናይቲ ኣጽዋር ኩሉ መጽናዕቲ ተኸይድሉ። ውግእ ቅድሚ ምጅማሩ ኣብቲ ግንባር ብክልቲኡ ወገናት ተሰሊፉ ካብ ዝነበረ ዓቕሚ ዓበይቲ ኣጽዋር፣ ስትራቴጂያዊ መድፍዕ 130 ሚሊ ሜተር፣ እዚ ውቃው 4 ህዝባዊ ግንባር ኣብ ዕጥቁ ኣይነበሮን። ስትራቴጂያዊ መድፍዕ 122 ሚሊ ሜተር፣ እዚ ውቃው 24 ህዝባዊ ግንባር 3። 76 ሚሊ ሜተር፣ እዚ ውቃው 30 ህዝባዊ ግንባር 9። T-55 ታንኪ፣ እዚ ውቃው 23 ህዝባዊ ግንባር 12። ድሩዓት መካይን፣ እዚ ውቃው 21 ህዝባዊ ግንባር 11። ጸረ ታንኪ B-10፣ እዚ ውቃው 16 ህዝባዊ ግንባር 8። ሞርታር 81 82፣ እዚ ውቃው 49 ህዝባዊ ግንባር 21። ከቢድ ረሻሽ ዙ 23፣ እዚ ውቃው 14 ህዝባዊ ግንባር 3። 14.5 ሚሊ ሜተር፣ እዚ ውቃው 2 ህዝባዊ ግንባር 2። ዶሽካ፣ እዚ ውቃው 8 ህዝባዊ ግንባር 12። ብራውን፣ እዚ ውቃው 23 ህዝባዊ ግንባር 5። መጓዓዝያ መካይን፣ እዚ ውቃው 190 ህዝባዊ ግንባር 12። ሓይሊ ኣየር ኢትዮጵያ ኣንጻር ረሻሻት ህዝባዊ ግንባር። እሞ እዚ ውቃው ክድምሰስ እዩ። እታ ውጥን ከኣ እዚኣ እያ። ንሕና ኣይኮናን ኣውጺእናዮ እቲ ውጥን፣ ውጥን ብላዕሊ እዩ ወጺኡ ማለት እዩ። እታ ካርታ ግን ኣሃታትና በየን ክኣትዋ ምዃነን፣ እቲ ውግእ በየን ክጅመር እዩ፣ እንታይ ተሓሲቡ ኩሉ ቀሪቡና ርእይቶኹም ተባሂልና ተሓቲትና ማለት እዩ። እዚ ውቃው ንምድምሳስ ብዝወጸ ስትራተጂ ኣብቲ ስርሒት ዝሳተፋ ኣሃዱታት ከምዚ ዝስዕብ ናይ ስራሕ መደብ ተዋህበን። ቀዳማይ፣ ናይ ብርጌድ 44 ቦጦሎኒ 1ን ሓንቲ ሓይሊ ናይ መበል 18 ዙርያ ካድርን ናይ ብርጌድ 31 ቦጦሎኒ 1ን ካብ ሩባ ኣልጌን ክሳብ ጭዕንድረ ንዘሎ ቀዳማይ ድፋዕ ጸላኢ ዕርዲ ኮማንድስ ባሕሪ ጸደይ ኣጥቂዐን ንንያላን ማሂመትን ዝቆጻጸራ። ናይ ብርጌድ ኣርባዕተ በጦሎን ሓደን ምስ ሓንቲ ሓይሊ ናይ ካድርን ድማ ካብ ጭዕንረ ተበጊሳ ብኸባቢ ቀርኒ ሰሊዃ ብምእታው ንንያላ ተጥቅዕ። ካልኣይ፣ ብርጌድ 23 ብምልእታ ካብ መልሃተ ተበጊሳ ናብ ውሽጢ መስመር ጸላኢ ሰሊኻ ብምእታው ብቐጥታ መዓስከር ኣውገትን ቀንዲ መእዘዚ መደበር እዚ ውቃውን ክትድምስስን ክትቆጻጸርን። ሳልሳይ፣ ናይ ብርጌድ 58 በጦሎኒ ሰለስተ ካብ መልሃተ ተበጊሳ ከባቢ 8 ሰዓታት ተጓዒዛ ንመዓስከር ክራይ ክትድምስስን ክትቆጻጸርን። ራብዓይ፣ ናይ ብርጌድ 44 በጦሎኒ ክልተን በጦሎኒ ሰለስተን ካብ ሩባ ኣልጌን ጸጋም፣ ኣሮብን ዒላ ጻዕዳን ከባቢኡን ተቖጻጺረን ንኣስራይ ክቕጽላን ምስ የማናይ ምንቅስቓስ ተሳንዩ ዝኸይድ መጥቃዕቲ ክገብራን። ኣሃዱታት መካናይዝድ ድማ ምስዚ ዝተጠቕሰ ተወሃሂዱ ዝኸይድ ሸቶታት ተዋህቦም። ቀንዲ ሕመረት ናይዚ መጥቃዕቲ መዓስከር ኣውገት ኮይኑ፣ ናይ ኣርባዕተ ብርጌዳት መእዘዚ መደበር፣ ናይቲ እዚ ሕክምና፣ ንሓደ ወርሒ ከዋግእ ዝኽእል ናይ ኩሉ ዓይነት ኣጽዋር ተተኮስቲ ዝሓዘ ኤምዳድ፣ መዓርፎ ነፈርቲ፣ ጋራጅ፣ ን15 መዓልታት ከጽንዕ ዝኽእል ስንቅን ናይ ነዳዲ ኣጋንእን ነበሮ። እቲ መዓስከር ብ1000 ዝበጽሑ ወተሃደራትን ትሽዓተ ድሩዓት መካይንን ክልተ ዙ 23 ይሕሎ ነበረ። 23 ሓደ 14.5 ሒዙ ኣብ ካርታ ጥቕሲ 46.0188 ምህላው እዩ ዝፍለጥ። ቅድሚ ዕለተ መጥቃዕቲ ኣብቲ ግንባር ዝነበሩ ዝምልከቶም ላዕለዎት ሓለፍቲ ዝርዝር መደባትን ዕላማን ዝምልከት ኣኼባታት ተኻየደ። እተን ኣብዚ ግንባር ዘለዋ 23 ናይ ሰንሰለት፣ 21 ከኣ ናይ ኣምፊብያናት። ሎሚ ምሸት ካብዚ ቦታ ተበጊስና ኣብቲ ጥቓ ጸላኢ ነድብየሉን ዋላ ናይ መወዳእታ ናይ 0 ሰዓት ንወስደሉ ንበጽሕ ክንብገስ ኢና ማለት እዩ። ኣብ ድሮ እቲ ዕለት ንነፍሲ ወከፍ ኣብቲ ኲናት ዝሳተፋ ኣሃዱታት ምድምሳስ እዚ ውቃው ዘበስር መግለጺ ኣብ ዝተዋህበሉ እዋን፣ ተጋዳላይ ብዕልልታን ጣቕዒትን ተቐበሎ። ኩለን ኣሃዱታት ድማ ናብ ዘዝተዋህበን ሽቶታት ተበገሳ። ብመሰረት ዝወፀ ውጥን ናይ መጥቃዕቲ ካብ መልሃተ ናብቲ ስርሒት ተበጊስና ማለት እዩ። ሕጂ እቲ በጋግሳና እንታይ ነይሩ? እቲ ብርጌድ ብምሉእ እዩ ዳርጋ ተሰሪዑ፣ እቲ ሰለስቲኡ ቦጦሎንታት። ንሕና ብቐርንን ብጭዕንድን ብምብራቕ መእተዊ ጌርና ክንኣቱ ከም ዘለና ተገይሩ። ሰዓት 9 ከባቢ ተበጊስና። ኣዝዮም ሓያላት ዝኾኑ ናይ ስለያ ኣባላት ነይሮምና። ነታጉ ናይ ጸላኢ ዳርጋ ብዚግዛግ ሓሊፍናዮ ማለት እዩ። ታርጌትና ንያላ እዩ። ሕጂ ኣብ ንያላን ከባቢኡን ዘሎ ቦታት እዘን ክልተ ሓይልን እየን ዝኣትዎ ኣብኡ። እታ ሓንቲ ሓይሊ ናይ ካድር ከኣ ምሳና ኣላ። ሕጂ እዚአን ክኣትዋ ከለዋ፣ ሕጂ እዚ ብምሉእ ዝብለካ ዘለኹ ኣጽዋር፣ እቲ ቀንዲ መዓስከር ናይ ጸላኢ መበገሲ ዝኾኖ ኣብኡ እዩ ዘሎ። ከባቢ 13 ታንክታት ሰሪዕና ማለት እዩ። በቦታና ፈሊጥና፣ ምስቶም ኣሃዱታት ወፂእና እውን መእተዊና ርኢና። ክፍለ ሃንደሳ ነቲ ዝነበረ ሰለስተ መስመር ናይ ጸላኢ ፈንጂ ነዚ ኩሉ ጸሪጉ ብዘይ ዝኾነ ጉድኣት ናብቲ ቦታ ከም ዝኣቲ ገይሩና እዩ። ሕጂ እቲ መጽናዕቲ ኣዝዩ ደቂቕ እዩ ነይሩ። ደቂቕ እሞ ኣብቲ ጎልጎልቲ ሲ ከመይ ጌርካ ብደይ ኮምፓስ ሲ ነዚ ኩሉ ቦታታት እሞ ብጸልማት ከም ልክዕ ከም ኣጻብዕቲ የእዳዎም ከምኡ ፈሊጦም እዮም መሪሖሞም ኣትዮም ነቲ ሰራዊት። ብፍላይ በዓል ዓበ እታ እንዳ 23 ሲ ዓበ ዝሓዛ ጉጅለ እያ የእትይዋ ነይሩ። ገሪምዎም እዩ ናይ ብልሒ ናይቲ ወዲ ከመይ ገይሩ ሲ ትኽ ኣቢሉ ኣብተን ደቂሶም ነበሩ ኣብተን ታንክታት ኣእትይዎም። እቶም ስለያን እቲ ዝተገብረ መጽናዕትን ክዝክሮ ከለኹ፣ ጸልማት ሰዓት 7 ኢና ተበጊስና ካብ መልሃተ። ሰዓት 7 ተበጊስና፣ ሰዓት 1 ርብዒ ጎደል ኣብቲ ናይ መልቀቂ ቦታና ኢና ከባቢ ኣጉየት በጺሕና። ጸልማት እዩ ማለት፣ ወርሒ ነይራ፣ ግን ጸልማት እዩ፣ ምሸት እዩ ማለት እዩ፣ ለይቲ እዩ። ዋላ ሓንቲ ኣንጎሎ ኣይተጋገናን ኣብቲ መንገዲ። ከምዛ ጽፍሪ ኢዶም እዮም ዝፈልጥዎ ነቲ ቦታ ኣጽኒዖም እዮም እቶም ስለያ፣ ኣባላት ስለያ። ኣብታ ልክዕ ሰዓታ ኣብታ ቦታ ኣብጺሕዎ ማለት እዩ። እታ ተባህለት ሰዓት ከኣ ኔትለ እዚአን እዘን ዕሸሽ ገዛውቲ ገለመለ እዚ መምርያ ንሄለኩም ተባሂሉ ታካ ኣትዮም ሃንደበትነት ንጸላኢ ማለት እዩ። እቲ ናይ ጸላኢ ዓቕሚ፣ እቲ ናይ ጸላኢ ኣተሓሕዛ፣ እቲ ናይ ጸላኢ ዝተጸንዐ ኣጽዋር፣ እቲ ናይ ጸላኢ ኩሉ ነገሩ ዝተጸንዐ ዝኾነ ለውጢ ዘይብሉ ከም ዘለዎ ይጸንሕ። ሰዓት 1 ልክዕ ዝከደን ተኹሲ ክንጅምርን እቲ ገዛውቲ ክቃጸልን እቲ ዝነበረ ዕግርግር ክኣትዎን ሓንቲ እያ ኮይና። ኣይጸናሕናን። ነቲ መዓስከር ተቖጻጺርናዮ። እቲ ኣብቲ ማእከል ዝነበረ ቦምባታት ናይ ኤምዳድ ናተን ኩሉ ኩሉ ምስቲ ገዛውቲ ዳርጋ እታ ኣጉየሲ ኣብ ዓባይ ዳሜራ እያ ተቐይራ ማለት እዩ። ጸላኢ ብቕድሚት እንዳተጸበየና ብጎኒ ብድሕሪት ኢና ኣቲናዮ። ኣብኡ ግዜ የጥፋእናን ማለት እዩ። ቀልጢፍና እቲ ንዓና ዝተዋህበ ቦታ ተቖጻጺርናዮ። ኣብዚ ብዙሕ ዘጋጠመና ናይ ጸላኢ ተቓውሞ ኣይነበረን። ቀልጢፍና ኢና ሃደሽደሽ ቢልናዮ። ታንክታት ዘለዋ፣ ከቢድ ብረት ዘለዎ፣ መካይን ዘለዎ፣ ድሩዓት ተባሂሉ ዝጥቀስ ዘሎ ቦታት ኣብ ትሕቲ ምቁጽጻርና ኣእቲናዮ። እቲ ቡምባታት ናይ ጸላኢ ዋላ ሓንቲ ኣይተኸፍተን ከማን ጸኒሕና። ናይ ምድላው ናይ ኲናትሲ ኣየብለንን፣ ኣይፈለጥኦን ነይረን። ንሕና ኢና ዝያዳ ነቲ ኩሉ ዓብላልትነት ነይሩና። ኩሉ ምድላዋት ኦልሬዲ ተወዲኡ ስለ ዝነበረ፣ ዳርጋ ንነፍሲ ወከፍ ሓይልስ ነቲ ቀቅድሚኤን ኣጽኒዐንኦ ዝነበራ ዝፈልጦ ቦታታት ከም ዘጥቅዓ እዩ ተገይሩ። ብዙሕ ዝዓንቀፈና ነገር እውን ኣይነበረን። ንጸላኢ ካብቶም ወሰንቲ ዝበሃሉ ድፋዓት ጸራሪግና ናብቲ ድሕሪ ድፋዕ ዘሎ ጎላጉል በታቲንና ኢና ብልክዕ። ሕጂ በታቲንናያ ስለ ዝነበርና ንሕና ንምቕጻል ንምውጋእ ዝኾነ ይኹን ጸገም ኣይነበረናን። ቦጠለኒ ናህና ሓንቲ ሓይሊ ቁሩብ ዝደንጎየት ነይራ ኣብቲ መጥቃዕቲ ኣትያ፣ ግን ቁሩብ ተሪርዋ ስለ ዝነበረ ቁሩብ ምድንጓያት ኣርእያ። እተን ክልተ ሓይሊን ዋላ እተን ገለ ጋንታታት ካብቲ ሓይሊ እውን ጽቡቕ እየን ዝግስግሳ ነይረን። ኣብ መወዳእታ እውን እታ ኣሃዱ ኩሉ እቲ ነገር ቀዳማይ ድፋዓት ወዲኣ ናብ ካልኣይ ድፋዕ፣ ሳልሳይ ድፋዕ እናተሰጋገረት ኩለን ክተኣሳሰራ ክኢለን። ኣብ ኣውገት መጥቃዕቲ ካብ ዝጀመረሉ ሰዓት ኣትሒዙ፣ ጸላኢ ኣሳጉማን ምዕባለን እቲ መጥቃዕቲ እናመዘነ፣ ጸረ መጥቃዕቲ ንምውሳድ ኣብ ኣሰላልፍኡ ለውጢ ክገብር ጀሚሩ። ሰዓት 1:48 ንደገፍ ዝተጸውዐ ሓደ ሻምበል ካብ ጸደይ ኣውገት በጺሑ። ሰዓት 1:48 ሓደ ሻምበል ካብ በራስ። ሰዓት 1:48 ሰለስተ ታንክታት ካብ ከባቢ ቃሩራ። ሰዓት 3:24 ካልኦት ኣርባዕተ ታንክታት ኣብ ከባቢ ቃሩራ። ሰዓት 3:26 ክልተ ዙ 23 ሚሊሜተር ካብ ብራኸ ነጥቢ 486። ሰዓት 3:30 ሓደ ሻምበል ካብ ታባ ወዲ ዓቕባይ ኣውገት በጺሑ። ነዝን ነቲ ኣቐዲሙ ኣብኡ ዝነበረ ዓቕሚ ሰቡን ኣጽዋርን ኣሰሊፉ፣ ከባቢ ሰዓት 5:30 ወጋሕታ ጸረ መጥቃዕቲ ፈነወ። ብለይቲ ትገብሮ ውግእ ኩሉ ግዜ ከምቲ ዝድለ ኣይኸይድን እዩ። ካሊእ ንሕና ኣብቲ ቀዳማይቲ መጥቃዕቲ ኣብቲ ሕምብርቲ ናይቲ ጸላኢ ኣቴና ኢና መጀመርያ ውግእ ኣቢልና ድፋዓት ከየፍረስና ከለና። ጸላኢ ሕጂ ኣብ ከምዚ ዝመስል ኩሉ ግዜ ናይ ህላወ ሕቶ ስለ ዝኾነ፣ ነቲ ዝነበረ ናይ ሪዘርቭ ኣሃዱታቱ ድዩ፣ ናይ ክፍልታቱ ድዩ፣ ናይ ካልእ ድዩ፣ ምስ ናይ ለይቲ ውግእ እቲ ብድፋዓት ከገስግስ ዝኽእል ከምቲ ዝድለ ስለ ዘይገስግስ፣ ከምቲ ዝድለ ክንከይድ ኣይከኣልናን። ብናይ ውሽጥና፣ ኣብ ውሽጥና ዝነበረ ምውህሃድ ጉድለት ግን ጸላኢ ክምዝምዞ ዝኽእል ኩነታት ናይ ንጎ ተፈጢሩ። ኩሉ ኩነታት ምስ ረኣዮ፣ ናይ ምትእስሳርና፣ ካልእ ኣብ ኣካይዳና፣ ኣብ ምዕባለ ናይ ኣሰጓጉማና ንኣሽቱ ፍልልያት ስለ ዝነበሩ፣ ነዞም ፍልልያት እዚኦም መዝሚዙ፣ እቲ እዚ ጸረ መጥቃዕቲ ብዘለዎ ታንክታት ጎልጎል ዝተሓወሶ መሬት ስለ ዝኾነ፣ በቲ ገፋሕቲ ጎልጎል እንዳገበርካ እንዳተጠወኻ ነተን ኣሃዱታት ከም ዘይስጉማን ከም ዘይወፃን ንምግባር፣ ብዓብዩ ነቲ ኣብ ኣውገት ዘሎ፣ ካብኡ ሓሊፉ ተሪፉ ከዓ እቲ ፀጋም ናይ ኣውገት ናይ 23 ዘሎ ብርጌድ ኣርባዕተ፣ ካብኡ ከመን ካብኡ እንዳቐፀለ ነተን ካልኦት ኣሃዱታት እንዳተዓፀፈ ንኸፍርሰና ወጢኑ። ካብ ሰዓት 3፣ ሰዓት 4 ጸላኢ ሕጂ በብቑሩብ ብድሕሪት ታንክታት ረሻሽ እናጠወየ ገለገለ ምንቅስቓሳት ክገብር ፈቲኑ። ኣብ መወዳእታ እናበርሀ ምስ መጸ መሬቱ ነተን ብሸነኽ የማን ዝነበረት ሓይሊ ናህና መጥቃዕቲ ከፊትላ። ሕጂ ነታ ብየማን ዝነበረት ሓይሊ ናባና ገጻ ኣብ ቁሩብ ናብተን ሸነኽ ጸጋም ዝነበራ ኣሃዱታት እንዳሰሓበት ነዚ ገጻ ክትመጽእ፣ ምኽንያቱ ምስተን ካልኦት ቦጥሎንታት ተኣሳሲርና ክንጥወ ስለ ዘለና። እቲ ኩነታት እናተቓየረ መጺኡ። ንሳቶም ናብ ሓደ ወገን፣ ናብ ሓደ ንሰሜን ገጾም እንዳተዋግኡ ከለዉ፣ እተን ታንክታትን ረሻሽን ተጠውየን ብድሕቖም ክሃርሞም ብጀመራ፣ ከዝልቑ ተገዲዶም። ሰዓት 8 ከባቢ ምስ ኮነ፣ በታ ዝመጻኻያ ተመለስ ትበሃል። ሕጂ ንሪኤን ኣለና፣ ነተን ታንክታት ኣብቲ ካናል ኣትየን ክመላለሳ፣ ድሓር ብድሕሪት ተኹሲ ጀሚረን ናባና። ሰብ በብኣሃዱኡ ተሰሪዑ ክወጽእ ምስ ጀመረ፣ እቲ ጸላኢ ዝረኸቦ ኣጋጣሚ ተጠቒሙ ክዘራርገና እዩ ፈቲኑ። ኣብዚ እታ ቆራር ረሻሽ ዝጸዓነት እያ ትመጽእ፣ ከተርክበካ እንተኾይና ንቕድሚት ክትከይድ ስለ ዘለዋ፣ ትጎዪ፣ ኣብቲ ንቕድሚት ገጻ ትኸደሉ ዘላ ሰዓት፣ ንሳ ቅድሚኣ ትኸይድ። መዓኮራ ጠውያ ክትኩስ ክትደሊ ከላ፣ ንሳ መሬት ትሕዝ ማለት እዩ። ስቕ ኢልና ንጎይ፣ እግርና ዝሃበና ጥራይ ኢና ንጎይ። ኣይረኣየካን እዩ፣ ጎልጎል እዩ። እቲ ቦታ ይረኣይ፣ ሓው ሓው ድብል ጥራይ እቲ ጸሓይ። ገጥ ኣቢልካ ክትኩስ ምፍታን፣ ኣርቢጂታትና እውን ድልዋት ኮይኖም ክትኩሱን ግብረ መልስን ክህቡ ምፍታኖም፣ ነዘን ረሻሽ ከይተፈረ ጠጠው ከብለን ክኢሉ እዩ። እምበር፣ እቲ ባይታን ዕድልን ረኺቦ ነበረ ጸላኢ። እንታይ ንኹልና ረጋጊጹናን እተን ራሽራሽ እውን ሞራልን ሓቦ ነይርዎ እቲ ዝኸውን ጸላኢ። ግስጋሲኡ ብግቡእ ወዲሙን ክኸይድ እንተዝፍትን ጸላኢ ረጋጊጹናን እቲ ዝድለ ኣገባብ እንተዝጥቀምሲ ኩልና መጥፋእና። እቲ ምረት ናይታ ረሻሽ ጽዒና ዝነበረት ኦራልን ተን ታንክታትን ዘይኮነ፣ እቲ ግዜ እውን ሰዓቱ ሓልዩ ይመጽእ ስለ ዝነበረ፣ እናቐተረ ረመጽ ብታሕቲ ረመጽ ብላዕሊ፣ እቲ ዝኸፍአ ነገሩ፣ ኣብ ምውጻእ ናይቶም ውጉኣት ምስ ባህሪ ዝነበረ ጥምጥም። መስዋእቲ ዋጋ ናይ ሓርነት እዩ። ዓማጺ ደምና ዘይተርፍ እዩ። ዓመጺ ዘይመስዋእቲ እንታይ ይመጽእ? ምስ ወግሐ ቀቲሩ ድሕሪ ክንደይ ከም ገለ ማለትሲ ይረኣየካ ደይንቡርነት። እንታይ እዩ ኮይኑ፣ እንታይ ደኣ ኮይና ኢና፣ የለዋን ድየን ታንክታት በርከት ተገለጸልናን እቲ ባይታ ዝረኸብናዮን በበይኑ ኮይኑ። ጸላእ ልክዕ ከምዚ ናይ ኣንበጣ በየን ከም ዝጸንሐ ሰራዊትን ታንኩን ብምሉኡ ፈሸሽ ኢሉ ናባና ክዓልብን ከም ሓንቲ ኸውን። ኣብዚ ምትሕውዋስ ኸውን ንጸላእ ማለት እዩ። ዋላ ካዝና እውን ክትቅይር ኣይትኽእልን እያ። እንታይ ዓይነት ጻዕቂ ሰራዊት እዩ ኣኪቡ ጸኒሑ። ታንኩ ሰቡ ብምሉኡ ባና ምስ ኣተወ፣ ገለ ታንክታት ንዓና ጥሒሰናና ሓሊፈን፣ ኣጋር ሰራዊት ኣብኡ መጺኡ፣ መን ወድቕ ኣይትርኢ፣ ድሕሬኻ ዘሎ፣ ቅድሜኻ ዘሎ ሰብ ወድቕ፣ ስኢልካ ጥራሕ ተውጽእ። ጸላኢ ኩሉ ብትሕቲ ምቁጽጻሩ እትይኒ። ተኸርዚነ፣ ኣነ ኸርዚነ ጸናሕኩ፣ እሱ ኸርዚነ በንጻሩ ማለት እዩ። ስለዚ ኣብ ውሽጢ ናይ ከምዚ ዓይነት መስርሕ ሕጂ እንድሕር ናብዚ ገጽ ኣትየ፣ መልሲ ካልኣይ ክሳራ ክኸስር። ስለዚ ኩሉ እቲ ሰራዊት እንታይ ክገብር ኣለዎ? ንምብራቕ ገጹ ክወጽእ ኣለዎ፣ ከልግስ። ግን እታ ብድሕሬና ነበረት ጭዕርነ ቁሩብ እታ ሽሙ ዝነበረ ኣንፈት ነይርና ናብኡ ገጽና ክንከይድ። ድሓር ንምብራቕ ገጽኩም ስለ ዝበለና ናብታ ጸሓይ ትበርቃ ኣንፈት ናብኡ ሒዝና ሻዕ ወዲ ኢልያስ ሓጊዙና ንምብራቕ ገጽካ ጥራይ ስቕ ኢልካ እግረይ ድሃበኒ ኢልካ ውጻእ ኢሉ ብኡ መሰረት ወጺና ኣብ ጭዕርና ኣቲና ማለት እዩ። ዝተቋጻጸርካዮ ኣጽዋር ጭቡጥ ዝገበርናዮ ዓወት እንዳተራእየና ብጸላኢ ክትምንጠል ከለኻ ብጣዕሚ ዝስምዓካ እዩ። እሞ ኸኣ ዋጋ ኸኣ ከፊልናሉ፣ ከቢድ ዋጋ። ታንክታትን እተን ረሽራሽን የርክባና። ኣርኪበን ሓሊፈናና ኸዳ፣ ኣይሃረማናን ከኣ ሓሊፈናና ከይደን። ነቲኦም ንህይወት ዘለዉ ጥራይ ከርክባ ናብኡ ጎይያ እሳተን። ምስ ጎየያ፣ እቧ፣ እንድሕር ከምዚ ኮይኑ፣ እንድሕር ከይድና ከርክባና እየን። ንደጀነ ንመለስ ንበሃል። ንሰን ንቕድሚት ናብቲኦም ጥራይ እንድኸዳ፣ ንሕና ንድሕሪኤን ኣቲና ማለት እዩ፣ ደጀና። እንዳጎይና፣ እንዳጎይና መወዳእታ ሓንቲ ዓባይ ጽርግያ ንረክብ። ነታ ጽርግያ ንስገራ ኢልና ሰጊርናያ ንኸይድ። ቁሩብ ስሕው ስሕው ዝበለ ነይርዎ ቦታ፣ ኣብኣ ክልቴና በጥ ንብል። ስለምንታይ? ጸሓይ ኮይኑ፣ ሕጂ ከባቢ 10፣ 11 ከባቢ ኮይኑ። ቡምባና ሒዝና ሓንቲ እንተመጻ ንልክመን ከምኣ ኢልና ውዒልና ኣብታ ቦታ። ሕጂ፣ ብርኽ ዝበለ ሕጻ ስለ ዝነበረ እቲ ቦታ፣ በዚ ሸነኽ እዚ ጽዒነን ክሓልፋ ብጾትና ንርእየን ኔርና። ምሸት፣ ቧ፣ እስከ ክንቀልቀል ኢልና ንሕና ንወጽእ፣ ካልኦት ከኣ በቲ መስመር ናህናሲ ቁሩብ እቲ ዓዳይሲ ጽቡቕ ዝበለ ተሓቢኦም ዝወዓሉ፣ ንሶም ከኣ እስከ ኢሎም ከኣ ወጹ። ብኸምዚኣ ኩላህና ንተኣኻኸብ ማለት እዩ። ተሰዓዒምና ንተኣኻኸብ። ሙሉእ ለይቲ መንገዲ ከይድና፣ እቲ እግሪ ቶግቶግ ምባል ጀሚሩ፣ እቲ ድኻም መጽእ። ግን እቲ ሕልና ኣሎ፣ እቲ ሓቦ ዝበሃል ነገር ኣሎ። ብመብኣ ተንቀሳቒሰን ዝነበራ ጉጅለታት ናህና ብኡ ሰንጢቖም ዝኸዱ ደቂ ተባዕትዮን ደቂ ኣንስትዮን ሒዞሞም ብሱዳን ገይሮም ብፈልሒት ገይሮም ዝመጹና ነይሮም። ቀሊል ኪሎሜተር ኣይኮኑን። ምስቲ ሙቐት፣ ምስቲ ሑጻ፣ ምስ ገለ መጺኦምና። ጽቡቕ ጌርና ክንቅበሎም ኢልና ኮፍ በሉ ዕርፉ እኳ እንተበልናዮም ግን ጠጠው ክብሉልና ከማን ኣይከኣሉን። ጸላኢ ከርዲንዎም፣ ተቖሪጾም ተሪፎም። ኣብ ዘይፈልጥዎ መንገዲ እዚ ኩሉ ጎላጉል ከይዶም፣ ብኔው ተጠውዮም መጺኦም። ኣብ ኣሃዶም ተመሊሶምሲ፣ ኣለና ቀጻሊ ክንቅጽል ኢና፣ ክንስዋእ ከኣ ኢና። እምበር ሽዑኡ ክግበር ዘይከኣል ነገር ኣይኮነን። ኢድካ ንጸላኢ እውን ክወሃብ ይከኣል ነይሩ እዩ። ኣብ ሕምብርቲ ጸላኢ እዮም ዘለዉ። ኣብኡ ሓሳባት ፍጹም ኣብ ሓንጎለይ የለን። ስለም ከመይ ገይረ ስዋእተይ ገዲፈ ናብኡ ክዕለይ? እሱ ኣብኡ ጥራይ ኣይኮነን እኮ። እቲ ቅድሚኡ ዝነበረ መስዋእትን ሓልዮትን ብጾተይን ዕላማይ ብዓቢኡ ኸ። ሰብ ምስ ሓጺን እዩ ተራጺሙ። ክትገልጾ ከማን ዝከኣል ኣይኮነን። ሰብ ምስ ሰፊሕ ጎልጎል ተራጺሙ። እግሪ ክሳብ ዝከኣላ ከይዳ ተንቀሳቒሳ። ነብሲ ክሳብ ዝከኣላ ዝስከም ተሰኪማ ተጓዒዛ። ሰብ ዘይክእሎ። ንዘጓነፈ ሽግር ንምፍታሕ ወይ ንዘውርዶ ሳዕቤን ንምክልኻል ተጋዳላይ ዘይገበሮ የለን። ሓላፊ ዘይገበሮ የለን። ሓላፊ ነቲ ሰራዊቱ ብጥርኑፍ ንኸንሳሕብ፣ ነቲ ሰራዊቱ ካብ ሓደጋ ንኽወጽእ፣ መኣዝኑ ንኸትሕዝ፣ ብዝወሓደ ክሳራ ንኽወጽእ ነብሱ ተሰዊኡ ሓላፊ። ንኸተዓራርኹ ውድብ ሓለፍቲ ብኡ ጠፊኦም። መጀመርያ ናይቲ ብዙሕ ህላወን ውሕስነትን ኣሃዱኻ ከተተዓራሪ ኣብኡ ተሪፎም ኣብቲ ጎልጎል። እቲ ክወጽእ ዘይክእል ከኣ ሰብ እንዳቐተለ፣ ጸላኢ እንዳቐተለ ኣብኡ ተሪፉ። ኣብ ውሽጢ እቲ ኲናት ከለና ሕጂ ክልተ መራሕቲ ብጡለንታት ኣብኡ ተሰዊኦም እዮም። ንኣብነት ሓደ ካልኣይ ወዲ ክፍለ ዝበሃል ምሳይ እዩ ነይሩ። ብሓንሳእ ኢና ነይርና ኣብቲ ናይ ስርሒት ቦታ። ኣብ መወዳእታ ኣብቲ በዝብል በዝብል ክንብል ከለና ኢና ንፈላለ ምስኡ። ከመይ ገይሩ እዩ ካባይ ተፈልዩ? በየን እዩ ተሰዊኡ? ዳሕራይ ኣበይ ኣሎ ወዲ ክፍለ ተልካ ወዲ ክፍለ ኣብኡ ተሰዊኡ ተሪፉ። ወዲ ጊለ ካብ ብጡሎን ሰለስተ ምስ ተስፋይ መኮንን ነይሩ። ተመሳሳሊ እሱ ናብኡ እዩ ተሰዊኡ ተሪፉ። እቶም ክልተ መራሕቲ ብጡሎንታት ኣብኡ ተሰዊኦም፣ መራሕቲ ሓይልታት ኣብኡ ዝተሰውኡ ኣለዉ፣ መራሕቲ ጋንታት ኣብኡ ዝተሰውኡ ኣለዉ። ኮታስ ሰብ ገዲፍና ኢና፣ ሰዊእና ኢና ብግብሪ። ሰዊእና ኢና ብግብሪ። ስለዚ እቲ ኲናት ኣዝዩ ማለት ስቕ ኢልካ ፋሕፋሕ ኢልካ ዝርግድግ ኢልካ ጥራይ ዘይኮነስ እናተኸላኸልካ ዋላ ውጻእ፣ እቶም ኣብኡ ዝተረፉ ዝጠቕሶም ዘለኹ ብጾትሲ እናተዋግኡ እዮም ኣብኡ ተሰዊኦም ተሪፎም። እተን ኣብ 22 ለካቲት ኣብቲ ኲናት ዝተሳተፋ ኣሃዱታት ብዘይ ወዓል ሕደር ብዛዕባ እቲ ዘጋጠመ መኻልፍ ደቂቕን ዕቱብን ገምጋማት ኣብ ምክያድ ተጸምዳ። እዝስ ብኸመይ ኣገባብ? እዚ ሓደ እዚ ጉድለታት እዚ ክትነግሩና ኣለኩም፣ ክንቅጽል እንተኾይና። መልሲ ናይ ሓቂ እየ ድብለካ ኣለኹ። ኣነ ክጋደል እንተኾይነ፣ እዚኣ ደጋጠመት ጉዳይሲ ብምንታይ እያ ኣጋጢማ? ብሽፍንፍን ድሓልፍ ጉዳይ ኣይነበረን። ልክዕ ከምታ ክንኣቱ ከለና ኦፐን ኮይኖም ድገለጹልና ብግሉጽ መንገዲ፣ እቲ ጉድለት ብግሉጽ መንገዲ ይገለጽ። እቲ መንፈስ ናይቲ ኣኼባ ከቢድ እዩ ነይሩ ናይ ብሓቂ። መን እዩ ተሓታቲ ናይዞም ተሪፎም ዘለዉ ብጾታሲ መን እዩ ተሓታቲ ንዝብል ሕቶ ከቢድ እዩ። ነቐፌታ፣ ነብሰ ነቐፌታ፣ ክእረም ዝግብኦ መእረምታ ተገይሩ፣ እቲ ኣሃዱ ከም ሓድሽ ህይወት ሒዙ ኣብቲ ናይ መጻኢ ብኸመይ ክንከይድ ኣለና፣ ኩሉ ግዜ ከኣ ውግእ ክትደፍእን ክትድፋእን ዝነበረን ዘሎን ስለ ዝኾነ ሓድሽ ኣይኮነን። እንታይ ነይሩ እቲ መደብ? መን ከምዚ ክገብር ነይርዎ? መን ክቕጽል ነይርዎ? እንታይ መን እዩ ደንግዩ? ካልእ ካልእ ንከምዚ ዝመስል ሕጂ ንዝመጽእ ኩነታት ከመይ ኢሉ መኣረምታ ይግበረሉ? ክሕተቱ ኣለዎም፣ ስጉምቲ ክውሰደሎም ኣለዎ ተባሂሉ። ኤኒሃው እቲ ውድብ ናይ መጀመርታ ተመክሮ ከም ምዃኑ ንዓቶም ወሲዱ መቕጻዕቲ ኣካይድሎም ማለት እዩ። ኣብቲ ኣኼባታት፣ ኣብቲ ገምጋማትሲ፣ ወተን ዝነበራና ጸገማትን ዘጋጠማና ተን ሽግራትሲ ኩላተን ኣለሊናየን ኢና ማለት እዩ። ስለዚ ኦፖርቹኒቲ ነይሩና ማለት እዩ። ኦፖርቹኒቲ፣ ከም ኦፖርቹኒቲ ፌል ጥራሕ ዘይኮንናስ ኦፖርቹኒቲ ከዓ ወሲድና ኢና ካብኡ። ሓደ ተመክሮ፣ ነቲ ካልኣይ ስራሕ ከመይ ጌርና ከም ንሰርሖ ኣነጺሩልና ማለት እዩ። ዝተኸፍለ መስዋእትን ዝተኸስረ ዓወታትን ንተጋዳላይ ድቃስ ከልኦ። ኣብ ዝያዳ ነድርን ስኒ ምንካስን ኣእተዎ። ሕነ ስዉኣት ብጾቱ ዝፈድየላ ዕለት ክትመጽእ ድማ ብሃንቀውታ ተጸበየ። ካብ ላዕሊ ክሳብ ታሕትስ ብዝኾነ ይኹን መገድስ ክትድገም ኣለዋ። ብቀዳማይሲ ናይ ገለ ገለ ጸገማት እምበሪ ጸላኢ ልዕሊ ዓቕምና ስለ ዝኾነ ኣይኮነን። እቲ ዘጋጠመ መስዋእቲ ናበይ ገጹ ዘተኮረ እዩ፣ ከመይ እዩ፣ ገለመለ ግን ዝኾነ ስክፍታ ኣይፈጠረን። ዝኾነ ስክፍታ ኣይፈጠረን። ዝፈጠሮ ነገር እንድሕር ልዩሲ ዝያዳ ሓይሊ እዩ ፈጢሩ። ግድነት ክትፍደ ኣለዋ እዛ ጉዳይ እዚኣ። ምርጫ ናይ ኩሉ እዩ ነይሩ። ኣኼባ ትግበር፣ እዚኣ ሕነ እዚኣስ ከይተፈድየት ሎሚ ንድቅስ፣ ጽባሕ ኣይንድቅስ። ጽባሕ ንግሆ እውን ኣብ ጎላጉል ወሪድና ምስ ጸላኢ ከነጥቅዕን ክንሰርሕን ከም ዘይንኽእል ገይሩ ክወስዶ ስለ ዝኽእል፣ ጎላጉልሲ ናቱ ሕዛእቲ ክሓስቦ እዩ። እዚ መጥቃዕቲ እዚ ዝሓሸ ምውድዳብ ተገይርዎ ክድገም ኣለዎ ተባሂሉ። ብጣዕሚ ኣይተቐበልናዮን። እዚ ኲናት እዚ ንሕና ብቕዓትና ዘርኣናሉ ኲናት ኣይኮነን። እዚ መጥቃዕቲ እዚ ኣብ ዝሓጸረ ክድገም ኣለዎ ማለት ማዕበላዊ ርእይቶ ነይሩ። ስዉእኻ ብድሕሬኻ እንተቐቢርካዮ እኳ ቁሱን ኣለኻ ማለት እዩ። ስዉእኻ ናብቲ ዝሓሰብካዮ ቦታ ኣብኡ ተሪፉ ብቕድሜኻ ጥራሕ እናኸሸፍካ ክትነብር ዝፈጥረልካ ስምዒት ኣሉታዊ ስለ ዝኾነ ግን፣ ካልኣይ ግዜ ግንባር ሰሜናዊ ምብራቕ ሳሕል እዚ ኣሃዱ ተሳቲፉ ጸላኢ ክድምስስ ዝነበሮ ስምዒት ግን ላዕሊ ጥርዚ እዩ በጺሑ ነይሩ። ፊልጶስ ኣብ ዝገበረ ኣኼባ እያ። ንሕና ኣብ ቦጠሎንና እዩ እቲ ቆልዓ። እቶም ትማሊ ኣብዚ ጎልጎል ተሪፎም ዘለዉ ብጾትና፣ ንሶም ተሰዊኦም፣ ንሕና ሰጒምና፣ ማርሳ ተኽላይ ንጸላኢ ደምሲስና ከም ዝኣተናን ንቕድሚት ንግስግስ ከም ዘለና ወይ ናብ ካሊእ ግንባር ኣቕኒዕና ከም ዘለና እንዳፈለጡ እዮም ተሰዊኦም። ስለዚ ሓሳቦምን ሕልሞምን ክነስምር ሰፍ ዝብለና የለን ኢሉ፣ በቃ ብኣ ተዛዚማ እታ ኣኼባ፣ ኩሉ ሰብ ኣጣቒዑ ብኣ ተዛዚማ። ድሕሪ ናይ 22 ለካቲት መጥቃዕቲ እዝ ውቃው ጸላኢ ኣይቀሰነን። ኣብቲ የውቃው እዝ የውግያ ሪፖርት ዝብል ብብርጋደር ጀነራል ሑሴን ኣሕመድ ዝተጻሕፈ ሰነድ፣ ሕጂ እውን እንተኾነ ጸላኢ ናይ ፖለቲካ መኽሰብ ንምርካብ ኣብዚ ግንባር ናይ ሞትን ሕየትን ውግእ ካብ ምክያድ ድሕር ኣይክብልን እዩ። ስለዚ ሓይልታት እዝ ውቃው ዘድሊ ምጥንኻር ክግበረሉ ኣለዎ ብምባል ብህጹጽ ናይ ዓቕሚ ሰብን ኣጽዋርን ዝርዝር ጠለባቱ ናብ ላዕለዎት ሓለፍቱ ኣቕሪቡ። እታ ቀዳመይቲ መጥቃዕቲ ንጸላኢ ፍናን ሂባቶ ዘይኮነሲ፣ ጸላእስ ኣብ ራዕዲ እዩ ነይሩ። ስነ ሓመሲ ኣብ ራዕዲ እዩ ነይሩ። ክነጥቅዖ ከም ንኽእል ኣብ ራዕዲ እዩ ነይሩ። ፍናን ረኺቡ ንወንበዴ ከምዚ ክንገብሮ ኢና ገለ ዓይነት ዘይኮነሲ፣ ክንደግሞ ከም ንኽእል፣ እቲ ተኣታተወና እውን ኣዝዩ ሓደገኛ ናይ ውግእ ስልቲ እውን ስለ ዝነበረ፣ ንዕኡ ሓድሽ ነገር እዩ ኮይንዎ። እዚስ ስልትና ቀይርና ክንመጾ ምዃንናስ ኣይተጠራጠረን ነይሩ ማለት እዩ። ንሕና ኹን ጸላእስ ሓደ ዓይነት ገምጋም ነይሩና ብዛዕባ እታ ውግእ። ክልቴና ክትድገም ኢና ንብል ነይርና። እሱ ክደግሙና እዮም ይብል ነይሩ፣ ንሕና ከዓ ክንደግሞም ኢና ንብል ነይርና። ከምዚ ሰዓት እዩ ዝርከብ፣ ከምዚ ዓይነት ገምጋም ናትካን ናይ ጸላኢኻንሲ ክደግመና እዩ ጸላኢና፣ ግን ልክዕ ኣምጺእዋ ንሱ ማለት እዩ። ነዛ ናይ ግዜ ሕቶ ኢና ክንምዝምዛ ዝግባና። ህዝባዊ ግንባር ከኣ ንዓይ መዝሚዙ። ኣብ ውሽጢ 27 መዓልቲ ካብ ትጽቢት ናይ ዝኾነ ኲናት ዝፈልጥ ኣዛዚ ወጻኢ ክትድገም ኣለዋ ኢሉ። ብ22 ለካቲት 1984 ዝተፈተነ መጥቃዕትን ጸገማቱን ብዝርዝር ድሕሪ ምግምጋም፣ ዳግማይ ተኽእሎ ከም ዘሎ ተደምዲሙ። መጥቃዕቲ ንምቕጻልን እዚ ውቃው ንምድምሳስን ምሽብሻብ ቀጺሉ። ኣብቲ እዋን እቲ ክልቲኦም ወገናት ካብቲ ቀዳማይ ውግእ ዘይፍለ ዓቕሚ ሰብን ኣጽዋርን ነበሮም። ዝወሰኽናዮ ነገር እኳ ኣይነበረን። ናይ እንዳ ኣርባዕተ ሓንቲ ቦጠለኒ ወይ ክልተ ቦጠለኒ ኢና ወሲኽና ኣብቲ ዳሕራይ እምበሪ፣ እሱ ከማን መተካእታ ናይቲ ውጉኣትን ናይ ስዉኣትን ናይ ገለን ዝነበሩ መተካእታ እምበሪ፣ ብዓቕሚ ደረጃ ክትሪኦ ከለኻሲ ሓድሽ ነገር እኳ ኣየምጻናን። ኣጽዋር ኣይወሰኽናን፣ ሰብ ኣይወሰኽናን ዳርጋ። ሕጂ እቲ ብኡ ዝነበረ ሰብ ንሱ እዩ ነተን ዝነበራ ጉድለታት ኣሪሙ መጥቃዕቲ ገለ ገይሩ። ናይቲ ግንባር ናይ ሽዑ ጸብጻባት ከም ዝሕብሮ፣ እቲ ካልኣይ ናይ መጥቃዕቲ ስትራቴጂ ሽዱሽተ መድረኻት ዝሓዘ ኮይኑ፣ ሓደ፣ ቀዳማይ ድፋዕ ጸላኢ ምቁጽጻር፣ ክልተ፣ ካልኣይ መከላኸሊ ዕርዲ ጸላኢ ምድምሳስ፣ ሰለስተ፣ እዝታትን ቀረባትን ጸላኢ ዝርከቦ ወሳኒ ቦታታት ብምሓዝ ናብ ከባቢ ንያላ ምጽጋዕ፣ ኣርባዕተ፣ ቀዳማይ ዕላማ መጥቃዕቲ ዝዛዘመሉ መድረኽ ኮይኑ፣ ናይቲ ግንባር ቀንዲ እዝን መዓስከር ኣውገትን ምቁጽጻር፣ ሓሙሽተ፣ መዓስከር ክራይ ምድምሳስን ምቁጽጻርን፣ ሽዱሽተ፣ መርሳ ተኽላይ ብምብጻሕ ነቲ ኲናት ሙሉእ ብሙሉእ ምዝዛም። ወዲ ኢታይ ውጩ ማለት እዩ። ድሮ ናይቲ ኣኼባ፣ ድሮ ናይቲ መጥቃዕቲ ዝገበርናሉ፣ ሕነና ክንፈዲ ምዃንናን ክትርጉሞ ከም ምዃንና ተገሊጹ ብወግዒ። ብሓጎስ ከኣ ተቐቢልዎ ሰራዊት። ዝለዓለ ደረጃ ክግበር ዝግብኦ ምቅርራባት ብናይ ሰብ ይኹን ንዋት ይኹን መጽናዕቲ ይኹን ኣብ ላዕሊ ጸላኢ ክግበር ዝግብኦ ተገይሩ ብኡ መሰረት ተበጊስና። እቲ ምጅማር ሰዓት 3 ናይ ምሸት ኢና ሓሲብና ነርና። ግን ኣብታ እዚ መደበር ስለ ዝነበርና፣ ንሕና ብኣ ወፂና ስለ ዝነበርና፣ ናይ ምሸት ተፀበናያ ግመ ንግሆ ጀሚራ ማለት እዩ። ተረዲእካ ኣሎ? ሽዑ ምትዕፅፃፍ ኣርኢና ማለት እዩ። ኣብ ክንዲ ሰዓት 3 ፋዱስን ፈረቓን ንጀምራ ኣለና፣ ፋዱስ ንጀምራ ኣለና። ልክዕ ፋዱስን ፈረቓን ጀሚርና እታ መጥቃዕቲ። እቲ ጎልጎል ኣስፊሑ ዝነበረ ናትና ዓቕሚ ኣጸግዕ ኣቢልናዮ ብቐረባ፣ ምስተን ታንክታት ናትና ጌርና፣ ማዕረ ማዕረ ንውሽጢ ከም ዝኣቱ ብፊት ንፊት ግን፣ ካብቲ ግንባርካ ቁሩብ ናይ 800 ሜትሮ፣ ናይ 1 ኪሎ ሜተር ንየማን ግን ማዕረ ማዕረ ናይቲ ሰራዊት እናኸደ ነቲ ዳሕራይ ግንባር ናይ ኣውገት ትኺሉ ናብ ኣውገት ገጹ ኣንፈት ሒዙ ነይሩ። ውግእ ብቐትሪ ምስ መካናይዝድ ኣሃዱታት ብፍላይ ከኣ ታንክታት የማን ጸጋምና ኣሰንየናና ናይ መጀመርያ እዩ ነይሩ። ናይ ብሓቂ ከኣ እተን ታንክታት ናህና ኣብ ጎንና ምህላወን ነቲ ሰራዊት ለፍ ጉየ ታንክን ሰብን ናህና እንዳተቐዳደሙ ደድሕሪ ጸላኢ ዝጎዩ ነይሩ። እቲ ዝኸፍአ ነገር እንታይ መጺኡ? ከምዚ ሕነ ገለ ነገር ክትገብር ተደለኻ ካልእ መንፈስ እዩ ተቐይሩ። ጠጠው በል፣ ቀስ በል፣ ኣበይ ዘለኻ ባእሲ ኢና ኣቲና። ስቕ ኢልካ ንቕድሚኻ ጥራይ። እቶም ታንክታት ባዕሎም ኳርታ ጌርካ ምጉያይ ጥራይ ኮይኑ። እንታይ ተረኺቡ? ኣብ ኲናት ኮይና ንኸይድ ዘለና። ኣብ መርዓ ከምኡ ጌርካ ኣይትኸይድና። ምጉያይ ጥራይ ንቕድሚኻ። ኣብ ካልኣይ መጥቃዕቲ እውን ዝኾነ ይኹን ናይ ቦታ ለውጢ ኣይገበርናን። ኣብቲ ቀዳማይ መጥቃዕቲ እውን ኣጥቂዐን ተቖጻጺርወን ዝነበራ ቦታታት ደግማ ስለ ዝነበራ፣ እዚ መጥቃዕቲ እዚ ብቕልጣፈ ክትሪኦ እንከለኻ እውን ካብቲ ቀዳማይ ኣጸቢቑ ዝቐልጠፈን ዳርጋ ኣብ ደቃይቕ ኩለን ኣሃዱታት ሸቶታተን ተቖጻጺረን ንጸላኢ ቅተል ቀቲለን ኣብቲ ጎላጉል በታቲነንኦ ክብለካ ክእል። ዝኾነ ይኹን ዕንቅፋታት ኣየጋጠመን። እቶ ክበሃልን ኣብቲ ቦታ ክበጽሕን ግን ሓንቲ ኮይኑ። ክንደይ ሰዓት ምወሰደልና ኢልና እንድሕር ክንሓስብ ኮይንና ተጸጊዕና ኢና ኣብቲ ካውሕ ነይርና። ምናልባት 2 ሰዓትን ፈረቓን ገለ ክወስድ ይኽእል ነይሩ። ኣብ ውሽጢ 45 ደቂቕ ግን ኣብ ኣውገት በጺሕና ኢና። ዳርጋ እቲ ኲናት ህቦብላ እዩ። ዳርጋ ኣብቲ ቅልጣፈ ናህናሲ ሰዓት 5 ከባቢስ ንያላ ተቖጻጺርናዮ ነይርና። ኣበይ ኣለኹ መስለካ? ኣና ንንያላ ወገን እየ ዘለኹ። ንንያላ ወገን ዘገምግም ምሽ ኣላ ካብቲ ናይ ኣረበርቲ ዝመጽእ ካልኣይ ጎልጎል ኣብኡ እየ ዘለኹ። እቲ ብዙሕ ገዛውቲ። እቲ ሓይልና ኣብ ማእከል ጥራይ ኢና ጸዒቕናዮ። ኣብዛ ፊት ማሕመት ጸጋም ዝነበረ ክሳብ ቋራ ሓይልና ፋሕ ኣይበልናሉን። በዚ ማእከል ምስ ዘበጥካ፣ እቲ ማይ ቋራ ባዕሉ እዩ ዝመጽእ፣ ቀዲምናዮ ከኣ። ሕጂ ትኽ ኢልና ኣውገት ምስ ኣተና፣ ማህመት ምስ ኣተና ናብ ኣውገት ክነብል ከለና፣ እቲ ናይ ቋራ ክሳብ ዝመጽእ ኣብ መገዲ ተቐቢልናዮ፣ ኣብ ዕላ ቁዱይ ማለት እዩ። ደኺሙ ከሎ መጺኡ፣ ብውሑድ ዓቕሚ ማሪኽናዮ ንሱ ብምሉኡ። ሰዓት 7 ይኸውን ጎፈጎፍ ንራኸብ ምስዚ ናይ ብቃራ ዝመጸ። ምጅክ ናይ 13 ክልተ ጋንታ ብቅድሚ ሓልፋ ስለ ዝነበራ ነተን ክልተ ረሻሽ ይሕዘን ማለት እዩ። ምስ ተታሕዛ ናይ ከቢድ ብረት ስለ ዝነበሩ ከቢድ ብረት እዚኦም ይርከብወን ናቶም እየን። ጥራይ ምቕጻል። ኣብቲ ጎላጉል ናይ ኣጉየት ከምዚ ከናለ ገይረን ድፋዕ ሰሪሐን ነይረን። ብታንክታት ገይሮም ኣብኡ ከለዉ እቶም ታንከኛታት ናታተን ኣብ ድፋዕ ዘለዋ እንዳተኮሳ ከለዋ ኣብኣ ከለዋ እዮም ረጊጮመን። ኩሉ ነጎዳ እዩ። ነቕ ነቕ እዩ ዝብል እቲ ማዕበል። ሕጂ ክትገልጾ ከለኻ ብጣዕሚ ማለት እቲ ኲናትሲ ሓያል እዩ። ብዘይካ ሩር ዝብል ድምፂ እምበር ክስታይ ኣይነበረን። ብኹሉ ወገን። ንኣውገት ክንሕዝ ኣብ ከባቢ ፍርቂ ለይቲ ሓልፍ ይኸውን እውን እቲ ግዜ ብንጹር ስታይ ክገብሮ ኣይክእልን እየ። ኣብዚኣ ዝነበረት ምትሕንናቕ ግን ኣዝያ ፍልይ ዝበለት እያ። ዳርጋ ቡምባ ኢድ ናህናን ናይ ጸላእን ብኣየር ጋጮ ነይሩ ኢልካ ክትኣምን ዋላ ጠያይቲ። ጸላኢ ብራኸታት ኣውገት ምስ መንጠልናዮ፣ እቲ ውግእ በታ ብራኸ እቲኣ ከም ዝውሰን ኣጸቢቑ ይፈልጥ ነይሩ እዩ። ኣውገት ዳርጋ ከባቢ ፍርቂ ለይቲ ሙሉእ ሙሉእ ኣብ ትሕቲ ቁጽጽርና ምስ ኣእተናዮ፣ እቲ ውግእ ኣየቋረጸን። ጸላኢ ርድኦ ስለ ዝነበረ ሳዕቤን ናይ ኣውገት ምትሓዝ ብዘይ ምቁራጽ እዩ ህጁማት ከካይድ ፈቲኑ ሽዑ። ብዘይ ምቁራጽ ዳርጋ ከም ዝብለካ ንምሉእ ለይቲ ብቐጻሊ ቦታታት ንኽምንጥለና ውግኣት ኣካይዱ። ሕጂ ታንክታት ኣብኡ ዝነበራ ይኹን ሰራዊት ሓንሳብ ጽዕጽዕቲ ተኹሲ፣ ደማዊ ዝኾነ ተኹሲ ምስ ተተኮሰት፣ ጸላኢ ጠጠው ኣይበለን። ትኽ ኢሉ ንከራይ እዩ ዝሃድም። ልክዕ ከምዚ ሓደ፣ ክልተ፣ ሰለስተ ኢልና ያላ ተበጊስና። ተበጊስና ነዛ ኣውጌት ከኣኒ በቲንናያ። ዋ፣ ክብለካ እቶም ናይ ብጾትና ዕጥቂ፣ ናይ ብጾትና ክሳይ ኣብኡ ኩሉ እዩ ጸኒሑ። እታ ርካብ ንብጾትና ዘበልናዮም ከኣ፣ ርካብ ንጸላኢ ከኣ፣ ኩላ ዘዝረኣኻያ ርገጹ ጥራይ። እቲ ዝነበረ ታንክታትና ይኹን ናይ 23 ረሻሻት ገለ ተንቀሳቐሲ ሒዙ ዝነበረ ኣብ ከምዚ ዝመስል ዳርጋ ሓደ ሓደ ግዜ ቅድሚ እቲ ሰራዊት ከማን ክትብል ትኽእል ኢኻ። ናይ ብሓቂ ጽቡቕ ውጽኢት ዝተወሃሃደ ስለ ዝነበረ፣ ብዙሕ ጸገም ኣየጋነፈናን። ሞራል ላዕሊ እዩ ነይሩ። ቅልጣፈ ነይሩ ማለት እዩ ብኩሉ ከባቢታት። ምኽንያቱ እዚ ብዔላ ጻዕዳ ዝወረደ ገለ ታንክታት ተበጊሱ ናትና ገለ ክልተ ሰለስተ ታንክታት ኣቢሉ ትኽ ኢሉ ውሽጡ ምስ ኣተወ፣ እዚ ብቅድሚት ብማህመድ ነበረ፣ ንማህመድ ገጽ ምስ ጎየ፣ የማን ከኣ እንደገና መሊስና እናግፋሕና፣ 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 ታንክታትን ገለ ኣሃዱታትን ከኣ ካብ ውግእ ዘይብሉ ንየማን እናግፋሕና፣ እናግፋሕና፣ ንኣውገት ከማን ጸጋም እንዳገደፍና ገጽና ክንከይድ ከለና፣ ኩሉ ኩሉ ዋላ እቲ ስልቱን እቲ ገለ መሊን ሕውስውስ ኢልዎ ጸላኢ። ምስ ነፍሲ ወከፍ ኣንፈት ናይቲ መጥቃዕቲ ኣሃዱታት ናይ ስለያ ከም ዝምደባ ተገይሩ። ውግእ ምስ ተጀመረ፣ ነፍሲ ወከፍ ጉጅለ ምስቲ ቀዳማይ ኣጥቃዓይ ኣብ ቅድሚት ኣላ ማለት እዩ። ኣብዚኣ በጺሕና፣ ኣብ ክንዲ ዝጥቕስ ካርታ፣ ኣብ ክንዲ ቁጽሪ፣ ኣብ ከምዚ በጺሕና፣ ብየማን ዝሒሎም ኣሎ፣ ብየማን ጎይቶም ኣሎ፣ ከምዚ ብጸጋም ኣሎ፣ ጽጊሞም ኣሎ፣ ሓይሊ ደርቡሎም፣ ሓይሊ ወስኹሎም እናበልካ ነቲ ላዕሊ ትህብ ማለት እዩ። እቲ ውሳነ ነቲ ላዕሊ ዝምልከት ማለት እዩ። ሕጂ እዚኣ እቲ ሸቶታት ብመድረኻት እዩ ነይሩ። መድረኻት ኣይተሓለወን ግን ኣብ ናይ ውቃዊ ምድምሳስ ኣብታ ናይ ቀዳመይቲ ኣብታ ካልኣይቲ ከምዚ ዝጠቐስኩልካ ሕነ ሕነ ነይሩ ወይ ዝኾነ ሓላፊ ኩን ክስታይሲ ነዚአንሲ ክድከራ ኣለወን ዝብል እምነት ስለ ዝነበሮ መድረኽ ኣይሓለናን። እቲ ናይ መጥቃዕቲ ዕላማታት ብሓደ፣ ክልተ፣ መድረኽ ሓደ፣ ካልኣይ መድረኽ፣ ሳልሳይ መድረኽ እንዳተባህለ ይቆራረጽ ነይሩ። ብሓንሳእ ሸፊንዎ። ኣውገት ኣብ ትሕቲ ምቁጽጻርና ኣትዩ ማለት እዩ። ኣውገት፣ ኣውገት ሰባሕ ጎልጎል። ኣውገት ሰጣሕ ዓባይ ጎልጎል ክንደይ ሳዕ ክትሓስሪ። ደግም ህዝብኽን ጥሪትክን ብደስታ ንበሪ። ኣዘዝቲ ብርጌዳት ንሕናን እዚ ግንባርን ኣኼባ ተገይሩ ኣብ ኣውገት። ሓጺር ልክዕ ሽዑ ኣኼባ ተገይሩ፣ እቲ ኩነታት ብሓጺር ተገምጊሙ፣ ዕዉት ምዃኑ ተወዲኡ። ቁሩብ ካብዚ የዕርፍ ቢሉ ሰራዊትና ተወሃሂዱ፣ ተወዳዲቡ ክኸይድ መደብ እኳ እተነበረ፣ ጸላኢ ንጥፍኣቱ ባዕሉ ቀላጢፍዎ፣ ጸረ መጥቃዕቲ ገይሩ ክፍትነናን ክዋጋእን ጀሚሩ። ኣብተን ሰራዊት ዘለዎ ክንበጽሕ፣ ከምዛ እንታይ ከኣ ትብሎ፣ ከምዚ ኣብኡ ከሎ እቲ ሰብ ክኩዖ ክተሓዋወስን ሓንቲ እያ ኮይና በጥ ኢለ እቲ ሰብ ኣብኣ ከላ ጥራይ ምርሻሽ ኮይና ሕጂ። ኢድ ብኢድ ብቡምባ ኣብ ምስ በጻሕና፣ ኢሚድየትሊ ድሕርታ ናይ ቡምባ ምድርባይ መዓኮረን ሂበን። እታ ትእዛዝ ሕጂ እንታይ ትበሃል? ዝኾነ ሰብ ኣለኹ ዝብል ተጋዳላይ ንቕድሚት ጥራይ ተወርወር እዩ ሕጂ። እዚኣ ትእዛዝ ናይ ወዲእታ እዩ። እዛ ናይ ክራይ መሬት ዳርጋ ኣይበረሀትን ሓውሲ ክስታይ እያ ነይራ፣ ጽልግልግ። ኩላህና እግረኛና፣ ታንከኛና፣ ረሻሽና ብሓንሳብ የማኑ ደሎ፣ ጸጋሙ ደሎ፣ ገለ ዘሎ ንብገስ። እሱ ኸኣ ብገስ ኣሎ። ኣምጺእና ብረሻሻሽን ብታንክን ብክስታይ ክንግጭዎ ምስ ፈተና፣ መዓኮሩ ህብ የብለና። መዓኮሩ ህብ ምስ ኣበለ፣ ያላ ሕጂ ዕድል ከይንቦ። ካብኣ ተጓይና ናብ ማርሳ ተኽላይ ኣቲና ማለት እዩ። ወዮ ነዊሕ ጸቢብ ጎልጎል ክራይ ጃባ ዘይጥመት። ጎበዝ ተሳጊርዎ እቲ ዘገርም ካብ ኣውገታይ ሓሞት። ከም ዘይሞቱ ኣብ ባሕሪ ጠሊቖም ተቖጹ። ጸላኢ እቲ ብፍሉይ ዝምክሓሉ ናይ ሓይሊ ኣየሩ ጸብለልታ፣ ሳላቲ ንሰማይ ሸፊኑ ንተጋደልቲ ጽላል ኮይኑ ዝቐነየ ግመ፣ እንትርፎ ኣብቲ መወዳእታ ንብረት ንምዕናው ዝገበሮ ናይ ቀቢጸ ተስፋ ደብዳብ ኣብቲ ውግእ ኣድማዒ ተራ ኣይነበሮን። እቲ ጸላኢ ገሊኡ ናይ ዓቕሊ ጽበት ኣብቲ ባሕሪ ኣቱ፣ ገሊኡ በቲ ደንደስ ይሃድም። ሕጂ ከም ምትኳስካ ስለ ዝነበረ ስቕ ኢሉ እዩ ዝወድቕ ጸላኢ ናብኡ። ኣብታ ኣነ ዝኣተኽዋ ቦታ፣ ገለ ኣርባዕተ ታንክታት፣ 10 ዝኾና ኦራላት ሞራል ምስ ቆረጻ፣ እቲ ሞራለን ምስ ሰፈፋ፣ ሃዲምና ክንወጽእ የብልናን ምስ በላ፣ ናብ ባሕሪ፣ ናብ ባሕሪ፣ ናብ ባሕሪ ከምዚ ገይረን ኣጥሕል፣ ኣጥሕል፣ ኣጥሕል ኣቢለን። ወዮ ነዊሕ ጸቢብ ጎልጎል ክራይ ብኽጃባ ዘይጥመት። ጎበዝ ተሳጊርዎ እቲ ዘገርም ካብ ኣውገታይ ሓሞት። ከም ዘይሞቱ ኣብ ባሕሪ ጠሊቖም ተቖጹ። ወዮ ነዊሕ ጸቢብ ጎልጎል ክራይ ብኽጃባ ዘይጥመት። ጎበዝ ተሳጊርዎ እቲ ዘገርም ካብ ኣውገታይ ሓሞት። ከም ዘይሞቱ ኣብ ባሕሪ ጠሊቖም ተቖጹ። ሕሰን ሓመድ ኣብቲ መጀመርታ ናይ ኣውጌት መጥቃዕትታት ምስ መጸ ተቐላጢፉ በቃ ብረት ኣብ ምህዳም እዩ ተጓዩ ማለት እዩ። በዓል 130 ገለ ብረታት ኣብ መራኽብ ጽዒንዎ፣ ገለ ብረታት ከኣ ገለ ሒዙ ከኣ በዚ ደቡብ ሸነኽ ንማርሳ ዓቑጥ ገጹ፣ ነፍዓበት ገጹ ኣምሪሑ። ጸላኢ ግን ማካይን ገይሩ ክኸይድ ንርኢ። ሰለስተ ኣርባዕተ ታንክታት ሒዝና፣ 30 40 ኣብ ዝባነን ሒዝና ተኸልና ንጎይ። ሕጂ ጀነራል ሓሰን ኣዛዚ ናይቲ ግንባር ንስክላ ይሓልፈና። እግረኛ ኸዓ፣ ሩባ ናይቲ ገምገም ናይ ባሕሪ እንዳተጸግዐ፣ እዚ ዘይበሃል ይመጽእ ኣሎ፣ ኣይ ሕሰን ሃዲሙ ኣሎ፣ ብኡ እሞ ክንሃድም ኢሎም። ብምሉእ እቲ ካብ እቲ ግንባር ዝሃደመ ኩሉ ተኣኻኺቡ፣ እቲ ጾር ኣባና መጺኡ፣ ብረቱ እናራገፈ፣ ኩሉ እቲ ሰራዊት ንማርኾ። ግርማ ተሰማ፣ ብሪጌደር ጀነራል ግርማ ተሰማ ንማርኾ፣ ከባቢ 2800 ኣቢሎም ማርኾ። ነፃ አውጪ ድርጅት ኃይለኛ ውጊያ ነቲ መጥቃዕቲ ብዓወት ዝዛዘምዎ ተጋደልትን ስዕረት ዝተጎልበቡ ወተሃደራት ጸላእን ረሃጾም ከይነቐጸ ኣብቲ እዋን ዝሃብዎ ርእይቶ፣ ውጊያውም ከፍተኛ ድንገተኝነትን የያዘ ውጊያ ነው። ያ ውጊያ በሚከፈትበት ጊዜ በብዙ ከባድ መሳሪያዎች እና በተዋጊው በእግረኛውም ኃይል እጅግ የተቀነባበረና ቅልጥፍና ስለነበረው ያንን የከባድ መሳሪያ ተገን በማድረግ ዘሎ ዋናው እኛ መከላከያ በመግባት ወደ 45 ደቂቃ ያህል ከተዋጋ በኋላ የመጀመሪያውን ቀለበት ሊያስለቅቅ ችሏል። ኣብ ዝርዓ ዝበለ ጎልጎል ብብዝሒ ታንክታትን ብብዝሒ ሰራዊትን ብዘይ ገለ ጉድኣት፣ ብዘይ ገለ መስዋእቲ፣ ብውሑድ ጉድኣትን ዓጠምጠም ኣቢልና ንያው ገምገም ባሕሪ ብምስፋርና ናይ ሓቂ ጽቡቕን ጽፉፍን ኣተዓዳድያ፣ ኣመራርሓን ዝነበረን ቆራጽነት ዝመልኦን እዩ። የኤርትራው ነፃ አውጪ ግንባር በብረት ለበስና በእግረኛው እያጠቃ በሚሄድበት ጊዜ የሚወረወሩት እና የሚወናጨፉት መሳሪያዎች በሙሉ በሰው ላይ እያረፉ ነበር የሚሄዱት። እና እስከ መጨረሻ ድረስ ማርሳ ተክላይ እስከምንገባ ድረስ ብዙ ሰውም እንደወደቀ ነው። 70 ዝኣክል ጥልቀትን ኪሎ ሜትር ጥልቀትን 100 ኪሎ ሜትር ንውሓት ዝነበሮ ጎላጉል ብእግርኻ ተጓይኻ ምክያዱን ኣብ መወዳእታ ምብፅሑ እውን ጸላኢ ብምሉእ ንዋቱ ይኹን ዋላ ንብረቱ ኣብቲ ክተርፈሉ ዝኽእል ኩነታት ተፈጢሩ። እዚ ናይ 5 ዓመት ተመክሮ ዘለዎ ውቃው እዝ ዝበሃል ዝለዓለ ተመክሮ ብቑዕ ዝኾነ ሓይሊ ናይ ጸላኢ ዝበሃል ነበረ። ድሕሪ 5 ዓመት ናይ 5 ዓመት ግንባር ነበረያ ነበረ ኮይኑ ተደምሲሱ ኣብ ሰነድ ጥራይ ተታሒዙ ይነብር ኣሎ። ጸላኢ ሰፋሕቲ ወራራት ንምክያድ ኣብ ዝሸባሸበሉ ዝነበረ እዋን ናይ ሽዑ ምክትል ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ኣብ ሓምለ 1978 ኣብቲ ወተሃደራዊ ግጥማት ዝግበረሉ ግዜ ኣብ ሓደ ግንባር እቲ ሓደ ክደፍእ እቲ ሓደ ንድሕሪት ክኸይድ ይኽእል ይኸውን። ምናልባት ሕጂ ደርግ ሓይሊ ተሰሚዕዎ ናይ ወተሃደራት ብዝሒ ናይ ኣጽዋር ብዝሕን ዓይነትን ስለ ዘስከሮ ዓበይቲ ዓወታት ዝፍጽም ይመስሎ ይኸውን። ኣብቲ መወዳእታ ሓጺር ናይ ምርብራብ ግዜ ምስ ሓለፈ እቲ ኩነታት ንረብሓ ሰውራ ኤርትራ ከም ዝቕየር ኣየጠራጥርን ብምባል ዝገለጾ ድሕሪ 6 ዓመታት ኣብዚ ታሪኻዊ ዓወት እዚ ጋህዲ ኮነ። ህዝባዊ ሰራዊት ሓርነት ኤርትራ ካብ 19 ክሳብ 21 መጋቢት ኣብ ግንባር ሰሜናዊ ምብራቕ ሳሕል ብዝፈጸሞ ሃንደበታውን ዘየላቡን ብርቱዕ መጥቃዕቲ ነቲ ኣብቲ ግንባር ዝነበረ ናይ ጸላኢ መበል 23 ክፍለ ጦርን ሓደ ሜካናይዝ ብሪጌድን ክልተ ታንከኛ ሻለቃታትን ኣርባዕተ ሻለቃታት ከቢድ ብረትን ሽዱሽተ ሻምበላት ጸረ ነፈርትን ተደምሲሰን ኣለዋ። ኣብቲ ህዝባዊ ሰራዊትና ታሪኻዊ ዓወት ኣመዝጊብሉ ዘሎ ውግእ 2457 ወተሃደራት ኢትዮጵያ ተማሪኾም፣ 4500 ዝኣኽሉ ተቐቲሎም፣ 80 ካብ ሚእቲ ናይቲ ኣብቲ ግንባር ዝነበረ ኣጽዋር ጸላኢ ድማ ኣብ ኢድ ህዝባዊ ሰራዊትና ኣትዩ። ኣብቲ እዋን ኣዛዚ ብርጌድ ኣርባዕተ ኮይኑ ነቲ ኲናት ካብ ዝኣልዩ ዝነበሩ ላዕለዎት ሓለፍቲ ሜጀር ጀነራል ገረዝግሄር ዓንደማርያም ውጩ እዚ ውቃው ምስ ተደምሰሰ ካብ ዝሃቦ ርእይቶ፣ ስለዚስ እንታይ ክመጾ? ተሰነይ ምብራቕ ሰሜናዊ ሳሕል ናይ ውቃው እዚ እሞ ኣብቲ ኣገዳሲ ቦታ ደጀና ንምድፋር ሒዝዎ ዝነበረስ ጸላኢ ሕጂስ ኣበይ እዩ ክመጾ? እዛ ሕጂ ጸላኢ ቆሪቡ ፈጺምካ ኸላስ ክልተ ግንባር እየን ተሪፈን ዘለዋ ሕጂ ናቕፋን ሓልሓልን። ሕጂ ኸ ነየነይቲ እዩ ዝብል? ናቕፋ ዶ ሓልሓል ክትቆርቦም እያ ሕጂ ኸ? እዚ ስለ ዝመጾ ሕጂ ጸላኢ ቆሪቡ እዩ ዘሎ ጸላኢ። ድሕሪ እቲ ኣብ ድሕሪ መስመር ዝካየድ ዝነበረ ስርሒታት፣ ዝተፈላለዩ ዓይነት ስርሒታት፣ ድሕሪ እቲ ኣብ ተሰነይ ዝተገብረ መጥቃዕትን ምድምሳስ ጸላእን ዝተገብረ ስርሒት ስለ ዝኾነ፣ ጸላኢ ንግንባራት ድዩ ክጥምት ዋላ ንተሰነይን ካልእ ከባቢታት ናይ ድሕሪ መስመርን ኣብ ዝብለሉ እዋን እዩ ተፈጺሙ። ስለዚ ጽቡቕን ምቹእን ዕድል ነይሩ ማለት እየ፣ ወይ ኩነታት ነይሩ ክብል እኽእል እየ። ድሕሪ ምድምሳስ እዚ ውቃው፣ ጸላኢ ነቲ ዝወረዶ ስዕረት ትግምግም ብብርጋደር ጀነራል ኣበራ ኣበበ እትምራሕ ኮሚተ ብምቋም ኣብ ዝጸሓፎ ጸብጻብ፣ ብኸፊሉ ንሓይልን ብልጫን ህዝባዊ ግንባር ብኸምዚ ዝስዕብ ገሊጽዎ ይርከብ። ቀዳማይ፣ ጸላኢ ካብ ርሑቕ ግንባራት ሰብን ኣጽዋርን ናብቲ ዝድለ ዓውደ ውግእ ብቕልጡፍ ናይ ምግዕዓዝ ክእለት ኣለዎ። ብግብሪ እውን ተራእዩ እዩ። ካልኣይ፣ ካብ ሓደ ግንባር ናብ ካልእ ብስቱር ናይ ምጉዓዝ ስልቲ ኣለዎ። ሳልሳይ፣ ኣብ ውሽጢ ውግእ ቅልጡፍ ናይ ኣሃዱታት ምትኽኻእን ምብርራይን ብቕዓት ኣለዎ። ህዝባዊ ግንባር ነቲ ብዝኾነ ተኣምር ምስኡ ዘይዳረግ ሓይሊ ዝነበሮ ኣብ መጨረሽትኡ ግን ዝሰዓሮ ሰራዊት ደርግ ብኣጽዋርን ብዝሒ ሰራዊትን ዘይኮነ ብረቂቕ ውሽጣዊ ሓይሊ ተጋዳላይ እዩ። ነቲ ዝሓየለ እንድሕር ትንዕቕ ኣለኻ ኾንካ እሞ ብግብሪ እንድሕር ትስዕሮ ኣለኻ ኾንካ፣ ናብ ውግእ ቅድሚ ምኻድካስ ንጸላኢኻ ስዒርካዮ ኣለኻ ማለት እዩ። ከይተበገስካሲ ከይገጠምካዮ ስዒርካዮ ኣለኻ፣ ተኣማሚንካ ኣለኻ ማለት እዩ። ሽዑ እቲ ውግእ ክብደቱ ይረኣየካን እዩ። እንታይ እዩ ዝሕግዘና ነይሩ? ንክንድዚ ዝኣክል ሓይሊ ክንገጥም፣ ንክንድዚ ዝኣክል ኣጽዋር ክንገጥም። ሓደ ከም ዝብለካ እቲ ሕልና እዩ፣ እቲ ሞራል እዩ። ቀንድን ልዕሊ ኩሉን ማለት እዩ። ንጸላኢና ክንስዕሮ እምበር ክስዕረና የብሉን ወይ ክስዕረና ኣይክእልን። እዚ ሕልና እዚ ምስ ነፍሲ ወከፍ ላዕለዋይ፣ ማእከላይ፣ ታሕተዋይ ሓላፊ ኣሎ። ብዝሒ ንዝያዳ ሞትን፣ ሞት ጸላኢ ማለት እዩ፣ ንዝያዳ ዝስለብ ኣጽዋርን ክሕግዘና እዩ ዝብል ኣተሓሳስባ ወይ ስነ ኣእምሮ እንተዘይኮይኑ፣ ብዝሒ ኣጽዋር መጺኡሲ ብዝሒ መስዋእቲ ከስዕበልና እዩ ዝበሃል ነገር የለን። ሕጂ እዚ እቲ ቀንዲ ሕመረት ናይቲ ሓይልና ክበሃል ይከኣል እዩ። ጸላኢና ንፈልጦ ኢና፣ ግን ፈሪሕና ኣይንፈልጥን ኢና። ሕማቕ ከኣ ኣይነበረን ጸላኢና። ጸላኢና ሓያል ስለ ዝኾነ ከኣ ንሕና ሓያላት ኮይንና ኢና ንጸላኢና ስዒርናዮ። ሓደ መጥቃዕቲ ክትወስድ ከለኻሲ ዕጽፊ ናቱ ክኸውን ኣሎ እዩ። ዕጽፊ ናህና ግን ዕላማ እዩ። ዕጽፊ ናህና ግን እቲ ተወፋይነትን ቆራጽነትን እዩ። ዕጽፊ ናህና እቲ ብልሒ እዩ፣ እቲ መሃዝነት እዩ። ኣብ ነንሕድሕድካ ናይ ምርድዳእ ጠባይ ዘለዎ እዩ። እቲ ኣእምሮ ናይቲ ሰብሲ ዝተማእዘነ እዩ፣ ዝተስተኻኸለ እዩ። ነቲ ሽግራት ንምሕላፍሲ ዳርጋ ጸገም ኣይነበሮን ማለት እዩ። ክስዕር እየ እምበር ክሰዓር እየ ዝበሃል መንፈስ የለን። ክሰርሕ እየ እምበር ደኺመ ዝበሃል ኣተሓስባ የለን። ጠምየ ኣይትብልን ኢኻ፣ ዓሪቐ ዝብል ሰብ ኣይትሰምዕን ኢኻ። ዳርጋ ከም ነውሪ እዩ። እዚኦም ናይ ስንፍናታት ዝሕብሩ ነገራትሲ ኣብ ዝኾነ ተጋዳላይ ኣየንጸባርቑኻን እዮም፣ የለውን። ኣእምሮ፣ ሓይሊ ኣእምሮ እዩ ምግቢ፣ ሓይሊ ኣእምሮ እዩ ክዳን፣ ሓይሊ ኣእምሮ እዩ ኩሉ ነገር። ስለዚ እቲ መንፈስን ኣእምሮን እቲ ውድብ ዝነደቆ ባህሊ ማዕረ ክንደይ ኣቃሊሱ ናጽነት ከብጽሕ ዝኸኣለ ናይ ሰሜናዊ ሳሕል ጽንካሬ ምብዳህን ምብጃውን ኣብኡ ዝተፈጠረ ባህልን ኢለ እየ ዝገልጾ። ብዓብዩ እቲ ናይ ሞራል ነይሩና፣ ልዕሊ እቲ ኩሉ ኣጽዋርና፣ ልክዕ ከምኡ ናቱ ሓንቲ ሳንጣ ናይ ህይወትና ኣላ። ንሳ ኸኣ ሞራል ክትበሃል ከላ፣ ዋላ ሞራል ኢልካ ብተሽም ትሓልፎ ደይኮነስ፣ እቲ ጽንዓት ድዩ፣ እቲ ሓቦ ድዩ፣ እቲ ሞራል ድዩ፣ እቲ ኩሉ ህይወት ልዕሊ እቲ ዕጥቅና ኢና ንዓና ዕጥቃ። እሱ ድየለን ከኣኒ ካልእ ክትፍጽም ኣይትኽእልን ኢኻ። ህዝቢ ሳሕል ኣካል ናይ ኩሉ መድረኻት ጉዕዞ ሰውራ ኮይኑ፣ ኣብ ውዑይን ዝሑልን ንጥፈታት ውድቡ እናተሳተፈ ሕሉቡን ንጹፉን ኣበርኪቱ። ኣብ ግንባር ሰሜናዊ ምብራቕ ሳሕል ድማ ኣብ ምፍሻል ወራራትን ምድምሳስ እዚ ውቃውን ዝለዓለ ኣበርክቶ ነበሮ። ኩሉ እኮ መሰረት ኣብ ህዝቢ። ዋላ እተን ንሰትየን ዝነበርና ማይ እኳ ህዝቢ እዩ ደምጻልና ነይሩ። ኣግማል ናይ ህዝቢ እዮም ተወዲቦም ብኮም መልክዕ ኩሉ ግዜ ኣብ ጎንና ኣሎ ህዝቢ። እንጣራ ናይ ህዝቢ ንጎኒ ገዲፍካ እሞ ዝኾነ ነገር ክትገብር ኣይትኽእልን። ናይ ዕጥቅን ስንቅን ካልእ ምምላስን ብኣግማል ናይ ህዝቢ ሳሕል ጌርና ኢና ጌርናዮ። እዚ ናይ ስልያታት ክንብል ኮልና ከዓኒ መንገዲ ኣብ ምምራሕ ምሳና ዝንቀሳቐሱ ጀሌብያ ክዳኖም ኣውፂኦም ናህና ኣከዳድና ተኸዲኖም ኣብ ዝተፈላለየ ስልያዊ መፅናዕቲ ዝገብሩ ኣብቲ ግንባር ብመንጎ ፀላኢ ከይዶም ናይ ፈንጂ ትምህርቲ ምሂርናዮም ባዕሎም ከይዶም ፈንጂ ዝተኽሉ ኣብ መፅናዕትታት ዝሳተፉ ኣብ መወዳእታ ከዓ ኣብቲ መጥቃዕቲ ከዓ ብጉልበቱን ብኣግማሉን ብጥሪቱን ማለት እዩ። ህዝቢ ሙሉእ ብሙሉእ ኣብ ሰሜናዊ ምብራቕ ሳሕል ተሳትፎ ከም ዘርኣየ ክግለጽ ይከኣል። ምድምሳስ እዚ ውቃው ኣብ ሚዛን ሓይሊ ጸላእን ህዝባዊ ግንባርን እንታይ ለውጢ ኣምጺኡ? ምድምሳስ ውቃውሲ ናይ ኩሉ እቲ ዝሓለፈ ታሪኽ ወይ ናይ ኩሉ እቲ ዝሓለፈ ውግኣትን ውጽኢቱን መደምደምታ እዩ ኣብቲ ግንባር። ኣብቲ ግንባር ከም ዝኣመሰለ ሙሉእ ግንባር ናይ ጸላኢ ምድምሳስ ከኣኒ ነቲ ካልእ ግንባራት ኣዝዩ ሓጋዚ እዩ። ንግንባር ናቕፋ ይኹን፣ ንግንባር ሓልሓል ይኹን፣ ንግንባር ድሕሪ መስመር ይኹን፣ ነቲ ብድሕሪ መስመር ዘሎ ኣብ ከተማን ኣብ ገጠርን ዘሎ ህዝብና እውን ቀሊል መልእኽቲ ኣይነበረን። እዚ ኩሉ ወራራት ሓሊፉ፣ ወራራት ኣሕሊፍና ኣቢልና፣ ድሕሪኡ እቲ ግንባር ካብ 79 ኣብኡ ዝነበረ ናይ 5 ዓመት ንዑ ደምሲስና፣ ነቲ ከባቢ ነጻ ጌርና ናብ ካሊእ ንሰግር ከሎና ነጥቢ መቐይሮ እዩ እዚ ባዕሉ። ካብቲ ዝገፍሐ ናብ ዝጸበበ ስትራቴጂ ኢና ንኸይድ ዘለና። ሓራ መሬት ከኣ ነውጽእ ኣለና። ብድሕሬና ዘይንሪኤሉ ንቅድሜና ዕድል ከኣ ንፈጥር ኣለና። እቲ ግንባር ከኣ እናጸበበ፣ እቲ ሰራዊት ከኣ እናተጠርነፈ፣ ነቲ ክወስዶ ዝኽእል ሸቶታት ከኣ ዕዉት ናይ ምዃን ዕድል ይረክብ። እተን ታንኪ ዝበሃላስ መበገሲአን ካብ ጸላኢ ዝማረኸን እየን። እተን ዝገጥምኦ ዘለዋ ከኣ፣ እተን ካብ ጸላኢ ዝተማረኻ እየን ተገልቢጠን ዝገጥምኦ ዘለዋ። እዘን 18 እንድሕር ማሪኽና ክሳይ ኣቢልና፣ ኣብ ዕጥቅና እንታይ ይፈጥር ኣሎ? ናይ ዓብዪ ዝላ ለውጢ ይገብር ኣሎ። እቲ ዝነበረ ዓቢ ጸገምና ናይ ቦምባን ጥይትን ዝበሃል ግን ጋብላታት ናይ ቦምባታት ኣብ ኣውጌት ጸኒሕና፣ ጋብላታት ናይ ቦምባታት ከኣ ኣብቲ ማሳ ተኽላይ ጸኒሕና። ሕጂ ኣብቲ ተኳሲ ዓቕምና፣ ኣብቲ ኣጽዋርናንሲ ዓቢ ኣበርክቶ ነይርዎ። ተጋዳላይና ከኣኒ ኣብ ከምዚ ዝኣመሰለ ናይ ጎላጉል ውግእ ድሕዞ እኳ ካብ ዘይረኸበሲ፣ መኸወሊ ዘለዎ ኣብ ታባታት ግን ዝዓግቶ ሓይሊ ከም ዘየለሲ ምሉእ ፍናን። ልዕሊ ኩሉ፣ ልዕሊ ኩሉ ግን ሓደ ትምህርቲ ኣብ ናይ ጎልጎል ውግእ ረኺብና ማለት እዩ። መበገሲ ናይቲ ድሕሪኡ ዝማዕበለ መካናይዝድ ውግኣትሲ ውቃው እዩ። ኣብ ውቃው ተመኮርናዮ ብክልቲኡ ገጻት ማለት እዩ። ዋላ ካብቲ ቀዳማይ ዝኸሰብናዮ፣ ዋላ ኣብቲ ካልኣይ ዝተምሃርናዮ ተመክሮ ብዛዕባ መካናይዝድ ውግእሲ ቀሊል ነገር ኣይኮነን። ድሕሪኡ ከመይ ጌርና ንመካናይዝድ ናይ 29 ብሪጌድን ካልኦትን ኣብ ግራት መኪትናዮ እውን ናቱ ውጽኢት እዩ ማለት እዩ።